ناينا قزينا مال نقحتنا يبر عمقنا خسعر مهن بلا بلوت مستي فقر نجاتح نغيب مع داين قاعد لبون ستر زكون يلن قرق حق خونيو نبر يا نبر روحنا معدون نفلنا مامي ورقو منفس كنت أسقومي بسبب غريخو وين تعاشو تاريخ تمالين فتاتشو عم فتنا مأزن بحلوف كي تتباتبنا حسابنا ترنع نبها الكحشن أمتائنا حقيقاس سرت بالي مللينا حيلي صار فغري عاد ما سحبت حلف نكرفنيو يريد راو مالت بقفل نمني بلبي لساني خبط حينا تفر تغني سلام تخطاتلتنا channel كما تكونوا تبوك تكونوا ناي وترو تمنيتنا يو لومبون كم وترو نقول فتشنا غربيرنا نعنا لا ينزلوا كن مهارلون كن نقحلون زلنا زبلنا زيناتاتن تنتنا نحزنا لكم قريبنا لنا كسام مودة مسانا صنحو سفح زغونا رسي كلونا ابي اوروبا زكايزلو ابي يوكي ابي يو اس كمون اب كال كفالنا علامات زكايزلو بوليتيكاوي هون كطبعا من كسعاسات كنرينا نعنا بخمي كسالوانا يخل دما كنرينا كسام مودة مساي صنحو لومي مجمريا كجمرو لي جميره زلو نانا اولمبيكس زتوهابي اقداسي مدري اون كنسمعنا مخنياتو مس مريج انا امريكا تاعيسكا ابزي قال كابتن سنبت مس مغام دما حدا كابتن ماي فيفوريت تخونو اباسات ذهبوا ملسس كنسمع I didn't want to say this because I didn't want to like ruin whatever but some people said Bishop please mention it. I don't know. Shall I mention? Okay. It's about the nonsense that happened at Paris Olympic, whatever. Don't mention it. Look, the reason I didn't say anything, because you shouldn't be saying anything to a nothing. Because زوم نبحكي تبع زخون باباس نتي اب مخفتنا اولمبيكس ندستغبره دارغا ملسكي هابو اليوم صنيهم كم تقولوا بتن زوهابو زنبره ملسي هابو صنيهم زبزحات سلامتاي ملس زي تبول مسبلوني اسكدا حنم ملس كديلاسي حدا ترجم زي بلو نجر انت لك عمل ستبلو بمبال تزاريبهم زون حدا لبام زربايو كم قلسب نسوم سلطون ما راح هيمانوت قل جدا ملس كبول نيروام انت زي اللي دفرت نابي قصك خي كم زخل ما نم زسعتاي مثلا لذي nothing رزخونه ولا حنت ملسي تبلوني خا ناي بحكي سيد انا وسرح مخانون كم قم نجر زي بلوم سباتن غيرنا كنري مالنا كم سلو زخونه دما نعتاتهم زغبا ملسي ون يبلين مخنياتو قم نجر نزي بلو انتاي ملسي تبلو نابليهم دملسو زلو زياون بعلا اقداسي سلو زخونه انقع ملسي توهبلا اقداسي ارسي سلو زنبر نبزح سدرا بيتات نبزح حزبي نبزح بحلي نبزح هيمانوتات زيدفري بفلاين كرسنا زيدفري اكايدا سلو زنبر كاب جميرو كساب زقصلو زلو اولمبيكس كاب كونتروفرسي ناب كونتروفرسي دك تبعتيو ابناي دك انستيو صوتاي صوتلو نا تباله دارغا بخلو معات حشويه زنبرو وددر كم زنبري زيناي اولمبيكس ذكر نعيم دما ملسو بزلو from the president of that country to the organizers and to those whatever they're all nothing because when you behave in such a way according to human morals and Christian values and morals, you're definitely a nothing. So what do you say to a nothing? سنتهم زول زلو كمرحنا يتهاجر جمير كاتم كلهم عبتي نزي حماق تكبر اب مدلاو زتواسون وكلاتهم ناي بحق تحزنوا ولا حنت ترجم يا بالكمن ترجم زي بل سبد ما كل زي ترجم زي بل سرح يود سرح بمبال ناي بحكي شمام تقيسهم متناقر نتهم سبعة دماء ولا بالشمام تقصوهم قل بتخكل نتهم سبعة بزنزرة ملقتي ملسيبهم لما لو شفافي الكات على فدي كونس نصر زخانه اتملسا وهابهم نبعلو
كمزي قال خيصلوان فريهم دا يكونوا سي ناي بحكي نتنغرتي اتحيتهم كم زري وطراي بمرأي ينبر ترير زغونه ملسيوم زبنيرون جن بحفشا كم زعينت قبره ملسك وهاب كله عبد صلوا كم يخلي نمتاي كنبل غلينا سو ازي نايتي اولمبيك زنبره كون كله حجي نابي كن كيدنا هذا كابتي لعلا قدا سنه وسيدو زلو ارسي ابيو كيز قبر زلو كنتاتيو نغوس نايت هاجر دما قبره ملسي يبلو نيرو مغنياتو ابت غداناتات نايت هاجر زقبر زلو كاب غزي ناب غزي انا باسه يخيت سلازلون Speaking for the first time since the unrest began. Yes, he thanked the police and the emergency services for their efforts to restore peace across the country, and he welcomed how communities have countered the violence. Well, the Prime Minister has said police will remain on high alert into the weekend, despite... So, ንጉስ ናይ ተሃገር ከምኡን ሮያል ፋሚሊ ፖሊስ ፕራይም ሚኒስተር ብምልኣቶም ነቲ ጉዳይቲ ንምትህድዳ ብዝተፈላለየ መንገዲ ነቲ ህዝቢ ነቲ ፖሊስ ብዝለዓለ ንክሰርሕ ብዙሕ ኣዛራቢ ጉዳያት እዩ ዝረአ ዘሎ ሓደ ካብ ድማ እቶም ጻዕዱ የመናውያን ወይ እውን ዓሌታውያን ኣብ ልዕሊ ስደተኛታት ምኽንያት ብምድላይ ዝገብርዎ ዘሎ ኣዋጅ ብርቱዕ ዝኾነ መልሲ ብካልኦት ኣፍሪካውያን እውን ይወሃቦ ከም ዘሎ ሓደ ካብ ድማ ስደተኛታት ኣብ ዓድና መፅኦም ይቀትሉና ኣለው ሰባት ይሃስዩና ኣለው ስለ ዝብል እዩ እቲ መልሲ ድማ ፅንኢልና ክንሰምዖ ኢና ብሓፈሻ እዚ ኩነታት እዚ ዝያዳ ናበይ ገፁ ከይዱ ለመሲልኩም ብፍላይ ከምዚ ከም በዓል ኢሎን ማስክ ዝኣመሰሉ ዓበይቲ ኢንፍሉዌንሰርስን ሃብታማት ናይ ዓለምናን ኣብ ትዊተር ድማ ዝበፅሐ ፈለወር ዘለዎ ነዚ ናይ ዓዲ እንግሊዝ ከጓሃህር ከም ዝተረኽበን መንግስቲ ዓዲ እንግሊዝ ድማ ኣብ ልዕሊ ስጉምቲ ክወስድ ምዃኑ ይዝረብ ኣሎ እንታይ ዓይነት ስጉምቲ ክወስዱ ይኽእሉ እንታይ እዮም ክገብሩ ዝኽእሉ ዊ ዶንት ኖው ግን ፖሊስ ናይቲ ሃገር እዚ ጉዳይ እዚ ብሶሻል ሚድያ ዝተጓሃሃረ ኩነታት እዩ ብምባል እዮም ዘቕርብዎ ዘለዉ እቶም የማናይ ክንፊ ድማ መሰል ናፃ ምዝራብና ተዓጊቱ መንግስቲ ድማ ስደተኛታት ወጊኑ እዮም ዝብሉ ዘለዉ ነቲ ናቶም ሸፊኖም ስምዕዎም ሕጂ ዋላ እቲ ንጉስ እውን ኣንጻርና ኮይኑ እዮም ክብሉ ሕጂ ስምዕዎም The fact that the violence has actually been easing over recent days. Well, joining us now is GB News' political correspondent, Olivia Utley. Good morning, Olivia. There she is. There she is. Hi. Good morning, Olivia. I tell you what, can I ask you about the King first and whether there's going to be any political reaction to the fact that he's made the front page lead in many newspapers today, speaking about the violence and speaking about communities. And that's not something we usually see the monarch do, is it? Well, absolutely. I mean, if you look at the sort of face of the statement, it seems sort of relatively innocuous, even banal. But the fact that he thanks the communities who he feels have countered some of the violence on the street. sometimes ዝብሉ ዘለዉ እዚኦም እቲ ንጉሲ ነቲ ነገራት ክትሓዳዳ ኣለዎ ኣብ መንጎ ህዝቢ ዝግበር ዘሎ ናዕቢ ክዝሕል ክኽእል ኣለዎ ባእሲ እዚ ድማ ነቲ ኩነታት ንምትህድዳ ንዝሰርሑ ድማ መጎስ ይግባእ ክብሪ ይግባእ ስለ ዝበለ ነቶም ፃዓዱ ናዕቢ ዝገብሩ ዝነበሩ ንስደተኛታትን ነቶም ኣመንቲ ምስልምና ዝኾኑ እንግሊዛውያንን ንዓታቶም ንዝርብሹ ዝነበሩ ሓይልታት ስለዘየጣቅዕን ኣብ ጎኖም ኮይኑ በልዎም ነቶም ስደተኛታት ስለዘይበለ ኣብ ልዕሊኡ ዘለና እዚ ፖለቲካዊ ጉዳይ ወገንነት ይሕዝሎ ብላብላ ናይ ብሓቂ ዝሕዝን ኩነታት ኢና ንርኢ ዘለና እዚ ግን ኣይኮነን ካብ ዝኸፍ መልሲ ክሰምዑ might be seen as controversial in some areas. Some of those counter protests we've seen have been pretty controversial in themselves. There were shouts of free Palestine, of from the river to the sea even at some of these counter protests. So the fact that the king has been praising communities for fighting back perhaps even could be seen to be encouraging those counter protesters. sometimes ዝገብሩ ዘለዉ ብሓፈሻ ኩሉ ነገር ናበዮም ከፀግዕዎ ዝፍትኑ ናብቲ ፍሪ ፓለስታይን ብፈለስጢማውያን ብእስራኤል ክድብደቡ የብሎምን ንዝብል ኣርእስቲ ናብኦም ዘፀግዕዎ ስለምንታይ ንሳቶም ኣኽረርቲ ክኾኑ ከለዉ ናይ ደገፍቲ ናይ እስራኤል ደገፍቲ ስለ ዝኾንና ሚድያ ምስኦም እዩ ኮርፖሬሽንስ ምስኦም እዩ ስለዚ ደገፍ ክንረክብ ኢና ስለ ዝብል መብዛሕትኡ ኣኽራሪ ፃዕዳ እንታይ ዝገብር ናይ እስራኤል ደጋፊ እየ ዝብል ስለምንታይ ሚድያ ምሳዩ ኮርፖሬሽንስ ምሳዮም ዝመፀኒ ፀገም የብሉን ብምባል ኣብ ልዕሊ ስደተኛታት ኩሉ እቲ ናይ ፈለስጢን መሰለ ዝቃለስ ድማ ንስደተኛታት ዝደናገፅ ሓይሊ ብምባል ናብኦም ከፀግዕዎ ዝፍትኑ ንሳቶም ዓሌታውያን ደቂ ዓዲ ስለ ዝኾኑ ንእስራኤላውያን ክድግፎም ኣለና ከምቲ እስራኤል ንፈለስጢማውያን ትጭፍጭፎም ዘላ ንሕና ድማ ኣብዚ ክንጭፍጭፍ ኣለና እዮም ዝብሉ ተሴም መንታሊቲ እዩ ዘለዎ እስራኤል ፅቡቅ ገበረት ንፈለስጢማውያን ትጭፍጭፎ ዘላ ፅቡቅ ገበረት ህዝቢ ድማ ኣብዚ ሰላማዊ ሰልፊ ክገብር የብሉን እዮም ዝብሉ ልክዕ ከምኡ ገይሮም ድማ ኣብቲ ዘለዎ ቦታ ክጭፍልቁ እዮም ዝደልዩቶም የማናይ ክንፊ እቲ ሕጊ ምናልባት ከልኪልዎም ስለ ዘሎ እዩ እቲ ሕጊ እውን ንሳቶም እዮም ዘለዎ እዚ ኣብ ኣሜሪካ ፀሊም ኣብዚ ተረጊፁ ኣብዚ ተሃሪሙ ኣብዚ ተቐጥቂጡ ክብሉ ከለዉ እቲ ፀሊም ተጋጊ እዮም ዝብሉ ፖሊስ ተጋጊዮም ወይ ፀጥታ ናይቲ ሃገር ተጋጊ ኣይብሉን እዮም ኩሉ ነገር ናብቲ ስደተኛ ናብ ፀሊም ናብ ኣስላማይ ናብ ካልእ ዓለም ዘሎ ህዝቢ ናብኡ ጥራዮም ከላግብዎ ዝፍትኑ
exactly እንታይ ዓይነት ታሪክ ከም ዘለዎም ድማ ብፍጹም ክጠቕስዎ ይፍትኑን እዮም እዞም ስደተኛታት ክድና ዓድኹም ክድና በለም ዛረቡ ዘለዉ ስምዕዎም ሕጂ to go out onto the streets, which creates quite a headache for the police, could be seen as actually quite controversial. The King has also said that he would like to visit some of the communities affected by the riots, but he said he won't do that until sometime in the future, hasn't named a date when he... So, ዓዲ እንግሊዝ ናበይ ገጻ ትኸይድ ኣላ ንዝብል ናብ ሓደ ኣዝዩ ሓደገኛ ነዛ ስእሊ እዚኣ መን ሸር ክገብራ ተራእዩ ይመስለኩም ብዙሓት ቻይናውያን ኣክቲቪስትስ ፖስት ክገብርዋ ተራእዮም ዓዲ እንግሊዝ ህዝቢ ንሓትዕዱ ዓሌታውነት ኣብ ዝረኣየሉ ዘሎ ኣሜሪካ ኣፋትም ኣቢላ ነይራ ንእሽተይ ነቓ ኣብ ሆንግ ኮንግ ኣብ ዝረኣየሉ ግን ማይክሮፎናታ ከፊታ ቻይና ከምዚ ገይሩ ሰብ ይቀትል ኣሎ መንግስቲ ከምዚ ገይሩ ንህዝቢ ሰብ ይሳቅሎ ህንዲ ከምዚ ትገብር ኣላ ካልኦት ሃገራት ከምዚ ገብሩ ኣለዉ ነተን ካልኦት ሃገራት ክፈርዱ ከለዉ ቀዳሞት እዮም ናብ ነፍሶም ክመፁ ከለዉ ግን ኩሉ ግዜ ወይ እውን ኣብቶም መሻርክቶም ክመፁ ከለዉ ትም ኣብ ፈረንሳ ከተማ ክቃፀል ከሎ ፖሊስ ሰብ ክጭፍጭፍ ከሎ ትም ኣብ ዓዲ እንግሊዝ ከምኡ ኣይዛረቡን እዮም ንሕና ድሌትና ክንገብር ኢና ኣብ ካልእ ዓለም ንእሽተይ ነገር ተተረኣዩ ግን ማይክሮፎናትና ናብኡ ከቕንዕ ዘለዎ እዚ ድማ ዓለምና ስልችዎን ፅቡቅ ገይሩ ፈሊጥዎን ኣንቢብዎን እዩ ኣብዚ እዋን እዚ ምኻባት ስቲል ብኡ ዝግዛእ ሰብ ከም ዘሎ ኣብዚ ስምዕዎ ሓንቲ ፅቡቅቲ ሪኣክሽን ሂቦምላ ነይሮም attacking black and brown people. UK racist mobs have been attacking black and brown people, people that are minding their own business, walking on the streets, working, living their lives. They have been targeting these innocent civilians. Watch some of the clips coming out of the UK. We'll come back and discuss. By the way, the reason behind this racist riots is because of a tragic unaliving of 3 young girls. And So እንታይ ዝበሃል ዘሎ እቶም ጻዓዱ ወይ እውን ተማኽረርቲ ምኽንያት መበገሲኦም ከም ዝተጠቀሙሉ ሓደ ጸሊም ካብ ሩዋንዳ ጸሊም ከማን ጸሊም ይሕብሩ ካብ ስድራቤት ጸለምቲ ስለ ዝተወልደ ግን ኣቦ ተወሊዱ ዝዓበየ እዩ ስለዚ ናይ ኦሎምፒክ ተወዳዳሪ ነይሩ ተዝኾን እንግሊዛዊ ኢሎም ከቕርቦ ምኻሉ ነይሮም ሰብ ምስ ቀተለ ግን መበቆል ዓዲ ብኡ ዓዲ ኣባሓጉ እዮም ዝደልዩ ተርጀምሎም ተዓሌታውነት ኣብዚ ይጅምር ኣብ ዓለም ቀዳማይ ክትገብሮም ከለካ ብኦሎምፒክስ ወዲ ዓድና እዩ እንግሊዛውያን በዓልና ዘዕበናያ እዮም ዝብሉ ገበን ምስ ፈፀመኸ እንደ ዓዲ ባሓጉ እዩ ዝጥቀስ ስለዚ ከምዚ ክገብሩ ኩሉ ግዜ ንቡር ኢናታቶም ካልኦት ሃገራት ከምኡ ተገይሮም ግን ዓሌታውነት ኣለዎም እዞም ሃገራት ዘይማዕበሉ ናበለዮም ዝጠቕሱ ስለዚ እንታይ እዮም ዝገብሩ ዘለዉ እዚ ሰብ እዚ ኣብኡ ተወሊዱ ዝዓበየ ንሰለስተ ህፃናት ቀቲሉ ናይ ብሓቂ ዝሕዝን እዩ ናይ ብሓቂ ኣብ ናይ ዳንሲንግ ቤት ትምህርቲ ማለት እዩ ጸሊም ኣብኡ ተወሊዱ ዝዓበየ እዩ እቲ ሶሻል ሚድያ ግን ንዑ እንታይ ገይርዎ እስላም ዘይሕጋዊ ስደተኛ ብጀላቡ ዝመፀ ወረቐት ዘይብሉ ከም ዝቐተለን ገይሩ ፕሮፓጋንዳ ምስ ነዝሐ ደገ ወፂኦም ትካላት ናይ እስላም ሰብ እስላም ዝረኣይዎ ጸሊም ዝረኣይዎ ስደተኛ ዝረኣይዎ ንኩሉ ዓጠምጠም ከብሉ ተራእዮም ገና ብዙሕ ሪፖርት ዘይወፀ እቲ ሚድያ እውን ኣብ ኢዶም ስለዝኾነ ዝበዝሐ ብዙሕ ሽግር ከም ዘጋጥመ ፍሉጥ እዩ እቲ ፖሊስ ነቲ ነገር ከተሃዳህድ ፈቲኑ ግን እዚ ኩሉ ዝገበረ ሓንቲ ብዝያ ፅቡቕቲ ሪኣክሽን ነይርዋ ድሕሪኡ ናብቲ ካልእ ኣርእስቲ ክሰግር እየ ኣብዚያ ሓንቲ ፅቡቕቲ ዘረባ ተዛሪባ ነይራ and make their lives miserable. And also, don't forget, they were physically assaulting people. So what they decide to do is go ahead and target every person that has a different skin color than themselves. So basically, that's the reasoning. The question is, if we're going by their own reasoning, if we're targeting people and unaliving people and attacking people based on what 1 or 2 people have done, then what are we going to do to them? That's a very good question. So ሓደ ሰብ ወዲ 17 ዓመት ትሕቲ ዕድመ ብዝገበሮ መቕፃዕቲ ብምሉኦም ጸለምቲ ብምሉኦም ብራውን ወይ ከዓ ዓረብ ወይ እውን እስላም ብምሉኦም ካብ ህንዲ ዝመፁ ካብ ፓኪስታን ዝመፁ ኩሎም ተነጥቆም ኢና እንድሕር ትብል ኮይንካ ኣብ ሓጎታቶም ንዓና ዝገበሩ ናብ ኣፍሪቃ ዝገበርዎ ኸ በይናይ መንገዲ እዮም ክገልፅዎ እቲ ታሪኽሲ ኣብ ሓደ ነገር ዓቢጦሞ ብሓደ ነገር ሸፊኖሞ ሎሚ ሰለስተ ሰብ ስለዝተ ቀትሎም ሰብ ክቐትሉ ይፍትኑ ኣለዉ እቲ ዓድና ግሬት ብሪተን ካበይ ዝመፀ እዩ እንታይ ግሬት ገይርዋታ ብሪተን እንተኾይኑ ሽማ እቲ ግሬት ዝበሃል ካበይ ዝመፀ እዩ ግሬት ማለት ንካልኦት ሃገራት እናጨፍጨፉ ብሓይሊ ይቋፀሩን ይገዝኡን ይሰርቁን ስለ ዝነበሩ እቲ ግሬት ብሪተን ዝብል መፅ እዩ there is nothing great about that country ማሲ ንእሽተይ ሃገር እዩ how can you say ከመይ ጌርካ ሓደሲ ዓቢ ብሪጣንያ ትብሉ እንታይ ዓቢ ኣብለ ክንደይ ካብ ኤርትራ ንእሽተይ ዓቢ ዓባይ ብሪጣንያ ዘብሎ እቲ ሽሞም እቲ ኣብ ሓንጎሎም ኣትዩ ዘሎ ቫይረስ ንካልኦት ሃገራት ይምዝምዙ ንካልኦት ሃገራት ይሰርቁ ይቐትሉ ይጭፍጭፉ ናይ ሚልዮናት ሰባት ገበናት ኣብ ርእሶም ጠሊሉ ኣሎ ኣብ ሓጎታቶም እቲ ህዝቢ ኣብኡ መፅኡ ዘሎ እውን ኣብቲ ዓዱ
ነተን ሃገራት ስለ ዘብረስወን ከም ዘይቆማ ገይሮም ስለ ዘበላሸወን ሃዲሙ ዝመፀ ወይ እውን ሂወት ከም ማዕራሪ ዝመፀ ስለዚ ትማለት ጓሕጓሕካ ኢቨን ተዓዶም ዝሃነጾ ንስዩ እዚ ሰራሕተኛ እዩ ሰቶም ተምፃዓዱ ሜባ ኦፊሳትና ብገለን እዮም ሰርሑ ነይሮም ነቲ ፅርግያ ኩዒቱ ነቲ መናድቕ ዝሃነፀ መብዛሕትኡ ግዜ ስደተኛ ስለ ዝሰርሑ እሱ በቲ ኮይኑ በቲ ግን ኩሉ ገይሮም ዝተጠቀሙ ሎሚ ቁጠባ ናቶም ስለ ዝጠፈሸ ከምቲ ቀደም ዕድላ ስለ ዘይብሎም ከምቲ ናይ ቀደም ድሌቶም ክገብሩ ስለ ዘይክእሉ እቲ ድኻምነት ናቶም ናብ መን እዮም ከውፅዎ ዝፍትኑ ዘለዉ ናብ መስኪን ስደተኛ መጀመሪኦም ድማ ኣይኮነን እዚ ከምዚ ዓይነት ተርእዮ ካብ መጀመሪኦም ካብ ቀደም ዝነበረን ዘሎን ዝቕፅል ዘሎን ናይ ብሓቂ ድማ ዝሕዝን እዩ ሓንቲ ኣርእስቲ ክበኩም እየ ድሕር እዩ እቲ ብድሕሪ መጋረጃ ዘሎ እከይ ግብሪ ክንርኢ people that are targeting these people, the British people. So if we were to judge them by the way they are judging the diaspora in the UK, as they call them, the immigrants in the UK, then how are we, not just Africa, the rest of the world, how are we supposed to treat British people when we see them? Let that sink in. They keep... So, تزيارة قبل استفسملو تسدتنيا بعد إنجليز غمزلو بزح سنبرازلو إيرترا مع سدتنيا لنا عند إنجليز أبي الإيرترا زقبروا قبل عايز كروني يمسون معناته أبي إيرترا 10 عامات يمسونهم that's بستاندرد ناي UK أزي وعد يزي معناته نقالوا تقرات 100 عامات 300 عامات 5 عامات 7 عامات بين لا جرب سلس دهاغوات ترجم لهم أبي إيرتراون مع السركي هم جرب 10 عامات أبتشكونا نوي حماتاتي مع السركي مع الجبنات جرب نيرترا دما أبتحت أرجيت أنحلا إيرترا طليان كله أب ساحل زنبرة مجزاتي أب قش مركز زنبرة أب كوسا زنبرة حدا ينقل معري زريانيرو كله جزوينو طليان نقول معري زريانيرو الإنجليز مثلا كريستيان أسلامي ولا ما تحدنا بله نزه هجر حنفشوش كسب له مسارات ناتو زغصل زلو زر ناتو إنجليزاويان زبقس وين divide and conquer مغاقيلكا جزاء زبل مغاقيلكا أما حدروم نحاتدوم كم زبال عقيركا نسخات سقاتها تسرق زبل مينتاليتي ناتهم زنبري أب أيرلاند ناتهم قربيتيو انتي زبل وهللو كلتا ايرلنداويان تتبايسم زي صبغ يركم ذكروا I really hope كل جزء كذكروا ذا غاليا كلتا قدام يوم ايرلاند مس عند انجليز بزح يباسون يرم تم تاوز ايرلاند لومي تا ايرلاند زبال هاجر مالتي دبلين رس كتمانات انتي زبل زرار بالهم كلتا قربابتي ايرلانداويان تتبايسم بزخونه مخنيات تتبايسم تمالي حدا كابوم تمالي انجليزاوي ابغزو مصيون ير مالتي يبلو كلتا ايرلانداويان تتبايسم مخنيات مباسيوم تنقلنا انجليز اقدي من تحدي تنقل مهير وصل زلو نتم كلتا حوات كم زباسو غيرو ميم زلو زخانتايو انجليز كسع كندي تنقلنياتاتن دبرت كفون اسكاتلا بلعم سودو نتسكاتلا ناي زخونه بلعم سودو ايرتراويان كيتقملو ወይ ካል ህዝብ ከይጥቀመሉ መስማር ገይሮም አንኩሎም ዝኸድዮም ነቲ ንሳቶም ዝጓሓፎ ስካትላ ሰብ ከይጥቀመሉ እዚ ናይ ብሓቂ ርጉማት እዮም እቲ ዝገብርዎ ዝነበሩ ናይ ዓመታት ድማ ተኣኪቡ ኣብ ርእሶም ይመጾም ኣሎ ሕጂ ምክንያቱ ኩሉ ግዜ ታዘራካያ ውዒላ ሓዲራ ኣብ ርእስኻ ያ ትኸውን ካርማ ይብልዎ እዚ ኩሉ ትገብሮ ተገምጡ ኢሉ ሓደ መዓልቲ ከረኻኽበልካ ምዃኑ ምፍላጥ የድሊ ዝብልዎ ዘረባ ኣብዚ ንርኢ ኣለና ሓንቲ ቪድዮ ብዚያ ከርእየኩም እየ እዚኦም ኩሎም ዓሌታውያን እዞም ዝጅት ሪቦም ዘለዉ politician. Well, that's a really interesting point. I mean, the Keir Starmer's first reaction was to get... ቶም ኣኽረርቱ ፀዓዱሲ ኩሉ ነገር ፖሊስ ምስኦም ክኸውን መንግስቲ ምስኦም ኮይኑ ነቶም ስደተኛታት ኣብ ምጭፍጫፍ ክሕግዞም እዮም ዝደልዩ ነይሮም ሓጊዞም ክኸውን ይርግፀኛ ኣብቲ ፖሊስ ዘለውን ብብዙሓት ሰም ስለ ዝኾኑ ግን ገለ ክፋል ተቃውሞ ስለ ዘጋጥሞም ግን ብዛዕባ ምኒን ክብሉ እዮም ዝውዕሉ ዘለዉ ምናልባት ምኒን ናቶም ድማ ስጉምቲ እውን ክህልዎ ስለ ዝኽእል ብዙሓት ስለ ዝኾኑ ፅልዋ ስለ ዘለዎም ዓብ ጥንቃቐ ከድልዩ ኣብዚኣ ስምዑ እስኪ ሓንቲ of Congress are not safe. Presidents of Ivy League universities are not safe. When Kanye West said that Jared Kushner only cares about Israel, when Kanye West said the Jews created cancel culture, he was dropped by his talent agency, which is run by a Jew. እንታይ ዝብል ዘሎ ናይ ብሓቂ ሓረካ ለው ኣዝዮም ካብቶም ተባዓት ዝበሃሉ ሰባት እዩ እንታይ ዝብል እዚ ናይ ኣይሁድ ፅልዋ ናይ እስራኤል ፅልዋ ነዚ ምዕራባዊ ዓለም ንኣሜሪካን ዓዲ እንግሊዝን ገዚእዎም ዘሎ ንሱ እዩ ሌይበር ይኹኑ ወላ ኮንሰርቫቲቭ ይኹኑ ክልቲኦም ንሓደ መንግስቲ እዮም እስራኤላዊ ፅልዋ ሎቢ ግሩፕ ኤይፓክ ዝበሃል እዮም ዘገልግሉ ኣብ ኣሜሪካ ሪፐብሊካን ዴሞክራትስ ክልቲኦም ሓደ እዮም ንሓደ ሰብ ናይ እስራኤል ኤይፓክ እዮም ዝግዝኡ ኣብ ኣንጻር እስራኤል ዝኾነ ይኹን ፖሊሲ የብሎም ዶናልድ ትራምፕ ይምፃእ ከማላ ሃሪስ ይምፃእ ኩሎም ሓደ እዮም አንጻሮም ተሕር ተዛሪብካ ድማ እቶም ቀዳሞት ፕሬዚደንት ናይ ሃገር ኩን ፕሬዚደንት ናይ ዩኒቨርሲቲ ኩን ናይ ኮርፖሬሽን ሓላፊ ኩን ሴሌብሪቲ ደራፋይ ኩን ከም ካኒ ዌስት ከም ኢሎን ማስክ ኩን ቢልዮነር ናይ ዓለምና ካብ ፅልዋ ናይ ኣይሁድ ክወፅእ ዝኽእል ሰብ
يلن يزبل زلو بروف كقبرلكم يو كانيا ويست انتايلو ولا حنتي قبرهم انتايلو زخول نريو زلنا تي بعد دونالد ترامب نقالو إيفانكا سبعية مالتيو كوشنر زبال زنبري ناي ناشنال سيكوريتي حلاف دي قال خلو كل جزء ربحاناتو أيهوداو سلزخونه ناي إسرائيل ربحات رايزو قد شيلو كمون إذا كانسل كالتشر زخونه نجار إسرائيل تزاربه كانسل جبر زبل كالتشر أيهوديوم جميرو مويلو إلى ماسك كانيا ويست زعبي أرتيستي زبال ريكوردينج أرتيست كميل سلا تزاربه بليونات جنزب ناتو بلوكت كم زخون ناي بليونات كونتراكتس ناتو cancel comes his $1 billion contracts with an S, his two $1 billion contracts each at Gap and Adidas were canceled. It wiped out hundreds of millions of dollars in revenue for both. 10-year contracts worth $1 billion apiece. Both got canceled. حنت دربا أنصار يهود بمزرابو ويوحد دربا أنصار يهود نتسأل واناتهم بمزرابو ناي بليونات كسار كونتراكت ناي 10 عامات مس اديداس وي ون جاب زنبرو كانسل كم زخون تغيرو ገንዘብ ኣብ ባንክ ዝነበረ ቀልጢፍካ ገንዘብ ከውሰድ ኢሎም ከም ዓይነት ካንሰሊንግ ኣይተራየን ስለዚ ካብዚ ናይ ኣይሁድ ጽልዋ ክድሕን ዝኽእል ሓይሊ የለን ካልኣይቲ ጭብጥ ክበኩም እሳቱም የምን ማለት ፖለቲካ ናይ ዓለም ድሌቶም ዝገብርዎ ዘሎ እዩ hundreds of millions of dollars in cash was frozen at his bank accounts. He was banned on Instagram, he was banned on Twitter. One of the biggest recording artists and biggest streetwear designers of the 21st century could not fight them. So go down the list. Who really runs our country? Because Congress can't stand up. Because what is Congress but individual congressmen trying to scrounge up $1 million or $2 million in a congressional race every 2 years? They can be isolated, buried with money, and exiled. And there's a chilling effect. So who runs our country? So بزعبا كونغرس كدحنا ناي كل مغنياتو كونغرس مالت قل سباتيوم بجنزب ناي هبتاماتيوم كاب مرجع أب كتل تعمد يحامش عمت برجع كم تصخلو ناي قدم بوتهم كوحسيتو غينا مليون 3 مليون 3 مليون يدليوم بغليلو كاب تسلطانهم كقلو في زخوليهم جنزب تزي بلهم سلازي إسرائيل ويون اللوبي جروب نا إسرائيل كومبليت لنا تهجر تواصل إرواي زبلزلو كاب وتعي ولا حنت خجبر زخليلن ولا نيلا ماسكون حنت ستور اللاتو دهري عن Universities in the history of the world are afraid of the Israel lobby. The biggest recording artist from the Jewish lobby. It goes on and on and on. And people say anti-Semitism, irrational, Semitic. They say that's anti-Semitic. If you call attention to it, if you notice it doesn't affect, they call you anti-Semitic. Like that is because Elon Musk is the richest man in the world. He has the highest net worth ever recorded. Upwards at one point of $250 billion. He owns the second most valuable private company in the world. So بحفشة إلى ماسك أي كلهم ولا زخانة يكون أنصارهم دوز بليلن they have to crash him يزبل زلوا. لذي إذا كم زيلنا هاللو خلو إتنا أمريكا دريم دما معريو crash دخونا له. أبت بوليتيكا وقدام كي كنا غلنا نبي روبا أقبلس قبلكم يدهريو. نركلا رستات كنسجرينا because I have so many contents أبزي cover كنقبره. أمريكا زلها كمون أوروبا زلها إذا قدايزي لعلكا قد سكايو. Listen now. Finally, while the holiday is a welcome break for some, for so many others, it's a bleak reminder of their desperate financial situation. New data reveals that at least 40 million workers in Europe are too poor to afford a holiday, either in their own country or abroad. So what are the implications of this trend of all work and no play? Our final report finds out. So أجزء vacation سامر أبزلنا له جزء سب أجزء سامر ناكل تصمدين أي سومن vacation كجبر زدلي له جزء أبزم عربا عالم أنت زي غير كهيوت يبلكان هيوت كا زتودع عينك بهالن ديزلو لو مجن vacation كجبر زي كل سدرابيتات بخسرنا عبيه زخي زلو سلمتاي عقمنا يجنزب سلزي لك وطبعا ما سلز ودقة سمعوها مزق حدش مصنعتيو. In Europe, the dream of a holiday has turned into a distant hope for millions. Once seen as a vital antidote to stress, a week away has become a luxury that many cannot afford. This stark reality exposes a deep socio-economic divide. Holiday poverty, or the inability to afford a week's break, now affects nearly 40 million people. So, كم نريد لنا holiday مقبار تي نصبغ هيوت نسلطون هيوت نهبتام هيوت زنس أبارق نقرب زي معربا وعالم لومي سبات كبابي 4 مليون زخون هزبابي أوروبا حبرت نزي holidays بحال كجبر قطباوة عقمية بلون this is equivalent to 15% of all working people 15% نايتز بدي سرح زولو هزبي
ዝሰርዕ ዘሎ ኣብ ሶሻል ዘሎ ገለ መለ ዓቕሚ የብሉን ኣብቲ ስታቲስቲክስ ኣያቱን እዩ ካብቲ ሰሪሑ ዝኣቱ ዘሎ ግብሪ ዝኸፍል 15% ድማ vacation ክኸይድ ኣይክእልን እዩ and an increase more than 2 million people from ተሰካብቲ 2021 ናብ ብኮቪድ ገሪኡ ምስ ጀመረ ድሕሪ ኮቪድ ነገራት ክመሓየሽ ይበሃል ነይሩ መመሊስ እናገደደ ይኸይድ ኣሎ ስለምንታይ ትድኽነት ኣብ ኤውሮጳ እናሓየለ ይኸይድ ስለ ዘሎ ናይ ኣሜሪካ ክበኩም እየ ካብዚ ይገድድ ናይ ኤውሮጳ ትዝሓሸ ዝበሃል ዝነበረ እውን ናብ ዝገደደ ይኸይድ ስለ ዘሎ እዚ ከዓ ንመብዛሕትኡ ሓበሻ ስድራ ቤታት ብቐጥታ ዝፀልዩ ምክንያቱ ኣብ ታሕተዋይ ክፋል ናይቲ ሕብረተሰብ ስለ ዝነብር ዝበዝሕ ሓበሻ ደንጉይ ስለ ዝመፅእ ኣብቲ ሲስተም ከምኡ ድማ ደረጃ ትምህርቱ ደረጃ ኩነታት ኣብ ግምት ብምእታው ኣብቲ ታሕተዋይ ክፋል ናይቲ ምዕራባዊ ሕብረተሰብ ስለ ዝኾነ ቀጥታ ኣብዚ ዝኣትዩ እቲ ዝሰርሕ ናቱ ዘይሰርሕ ድማ እዚ ኣብዚ ስታቲስቲክስ እውን ዝኣተወ ኣይኮነን That's 15% of Europe's working population. France saw the most significant rise in holiday poverty, with around 1 million workers unable to go on vacation. That's almost 12% of the country's workforce. ፍራንስ ከባቢ 12% ካብዚ ግዳይ ናይዚ ፀገም ኮይና ዘላ ሃገር እያ ካልኦት ከመን ኣለዉ Ireland experienced the highest percentage point increase at 3.8%, taking their tally to almost 15%. 13 countries reported worsening conditions, with Romania, Cyprus and Greece being the hardest hit, with almost 25% of their workers. ከባቢ 13 ሃገራት በዚ ኩነታት እዚ ተጠቂዐን ከም ዘለዋ ተን ዝያዳ ዝተጠቕዓ ድማ ሳይፕረስ ማለት ሓደ ሕጂ ናይ ብዙሕ ገንዘብ ካፒታል ዝኣትዎ ዝነበረ ሃገር እዩ 25% ሩሜንያ ድኻ ሃገር እዩ 36% ግሪክ 25% ቫኬሽን ኣፎርድ ክገብሩ ይክእሉን እዮም ኣየርላንድ በዓል ጉግል እዞም ኩሎም ናይ ቴክኖሎጂ ካምፓኒ ዘለዎ እዩ they cannot afford ስለዚ እቲ መነባብሮ ኣብ ኤውሮጳ ከመይ እናተበላሸወ ይኸይድ ኣሎ እዚ ሓበሬታ እውን ኣለኩም እቶም ናብ ኤውሮጳ ክትመፁ unable to afford vacations. This crisis is not new. Since the 2008 financial crisis, the number of Europeans unable to afford a week's holiday has surged. At its peak, about 39% of Europeans faced this struggle. The ETUC study examined income and living standards for EU residents aged 18 to 64 during 2021 and 2022, a period marked by high inflation and rising global living costs. Workers found it harder to save for holidays as housing, food and transportation prices soared. So ከም ንሪኦ ዘለና ብሓፈሻ እቲ መና እቲ ኩነታት ካብ 2008 ጀሚሩ እቲ ቁጠባ ናይ ኤውሮጳ ሕብረት እናደኸመ እንዲመፅዩ ስቲል ግን ደሓን ዝኾነ ኩነታት ነይሩ ድሕሪ ኮቪድ ምኻ ድሕሪ ኮቪድ ኩነታት ናይ ዩክሬን ዝወሰኽካሉ ናይ ነዳዲ ናይ ዝቕባቤ ኩሉ ነገር ገዛ ክራይ ከቢሩ መነባብሮ ከቢሩ ስለቲ ደሞዝ ድማ ብማዕሪ ክውስኽ ስለ ዘይክእል ሰባት ኣብ ጫፍ እዮም በፂሖም ዘለዉ people are living on the edge ዝበሃል እቲ ቁጠባዊ ወጥሪ ድማ ንብዙሕ ሰብ ካብቲ ጫፍ ከፅድፎ ከም ዝደሊ ዘሎ እዩ ዝንገር ዘሎ ሓንቲ ብዚኣ ኣርስቲ ክወስኸልኩም እየ ንሳ ድማ ነቶም ኣሜሪካ ኤውሮጳ ዘለኹም ፅቡቕ ዘሎ ኣሜሪካ ዘለና ፅቡቕ ኣለና ትብሉ ድማ ናይ ኣሜሪካ ተዘሪብካ ዝውዳእ ኣይኮነን listen now. This Fed report points at a worrying trend for American consumers who are using high credit costs for their everyday requirements. The question being, is there relief in sight? Are presidential elections emerging as a ray of hope for consumers? That's what this next report explores. So America ኣብ ግዜ ምርጫ ዘላ ቁጠባ ናይ ኣሜሪካ ከመይ ኣሎ ምናልባት እቲ ምርጫ ናይ ኣሜሪካ ዝመፅእ ዘሎ ከንታይ ፅልዋ ክቦም እዩ ብዛዕባ ንእሽቶ ሓበሬታ ክበኩም እየ As the US presidential campaigns go around the final bend, it is the everyday hurdles that are leaving the average American gasping for air. That's because Americans are grappling with a record $1.14 trillion in credit card debt. ህዝቢ ኣሜሪካ ድማ New report ዝገደደ from the Federal Reserve Bank of New York states that credit ኣሜሪካውያን ድማ እቲ ደሞዞም ኣኺልዎም ጉዳዮም መነባብሮም ክኸፍሉ ስለ ዘይክእሉ ዘለዉ ደሞዝ ስለ ዘይኣኽሎም እንታይ እዮም ዝገብሩ እቲ ዝኸፍእ ዓይነት ክረዲት ዝበሃል እንታይ እዩ እቲ ዝኸፍእ ዓይነት ዕዳ ክረዲት ካርድ ዕዳ እዩ ምክንያቱ ኣብቲ ግዜኻ ክትመልስ ስለዘይክእልካ ክንደዮም ቻርጅ ዝገብሩኻ 19% እዮም እቲ ዝኸፍእ ፔናልቲ እቲ ዝኸፍእ ዕዳ ማለት ካብ ክሬዲት ካርድ ናትካ ትወስዶ ዕዳ እዩ ኣብቲ ግዜኡ ክትከፍሎ ዘይክእልካ እቲ ዝኸፍእ ዕዳ ኣሜሪካውያን ድማ በዛ ዓይነት ዕዳ እዚ 1.14 ትሪልዮን record level በፂሖም ከም ዘለዉ year on year ካብ ዝሓለፈ ዓመት ድማ ብ5.8% ወሲኹ ከም ዘሎ surged by 27 billion ኣብዚ quarter ጥራይ ካብ ዝሓለፈ 3 ወርሒ ጥራይሲ ብ27 ቢልዮን ይውስኽ ከም ዘሎን ስለዚ እዚ ጉዳይ እዚ ንኣሜሪካውያን ኣብ ዓንቀሮም ሓኒቑ ሒዝዎም ዘሎ እዩ ህዝቢ ኣሜሪካ ገንዘብ ሴቪንግ ኣብ ባንኪ ዝተቐመጠ ገንዘብ የብሉን ጥራይ ዘይኮነሲ ካብ ወርሒ ንወርሒ ክሰግር ደሞዝ ስለደይ ኣኽሎ ምስቲ መናብሮ ምስቲ ገዛ ክራይ ምስቲ ገለ መለ ከቢርዎ ዘሎ ካብ ክሬዲት ካርድ ይትወስድ ዘሎ ካልእ ዕዳ ስለዘይክእል ክሬዲት ካርድ ዕዳ ድማ እቲ ቀታሊ ዝበሃል ዝኸፍአ ዕዳ እዩ ንሱ ድማ ከመይ ገይሩ ይዲብ ኣሎ ብኣሜሪካ ስለዚ ናይ ኣሜሪካ ህዝቢ
is really, really on the edge. Surged by $27 billion in the second quarter of 2024, a 5.8% increase from the previous year. The mounting debt is a clear indicator of changing consumption trends, as 57% of consumers now rely on credit cards to make ends meet. The rise in credit card use Pennsylvania. So ብዛዕባ ምርጫ ድማ ኣሜሪካ ምርጫ ድያ ትሸባሸብ ዘላ እንታይ ክኸውን እዩ ምርጫ ብኸመይ ክጸልዎም እዩ ንዝብል ድማ እታ ዘሎ ምሕደራ ናይ ጆ ባይደን እዩ ጆ ባይደን ልክዕ ንዑ ፖሊሲ ናቱ ትኽተል እዛ ካማላ ሃሪስ ድማ ሕጂ ናብቲ ውድድር ቅድሚ 3 ሰሙን ካማላ ሃሪስ ተልካዮ ሓንቲ ዘይብቅዕቲ ጽኢላ ቫይስ ፕሬዚደንት እንታይ ከም ትገብር ዘላ እዚ ትፍለጥ ሰብ እያ ነይራ ካብ ፕሬዚደንት ክትከውን ያይሎም ንቅድሚት ደምፅዋን ጆ ባይደን ካብ ዘውርዱ ግን ከምኡ የለን በቃ ስታር ኦፍ ዘ ሾው ፍሉይ ዓይነት ብቅዓት ዘለዋ ትምህርታ ገለ መሊኣት ሚድያሲ ከምኡ የለን ምጅንጃን እጅ ድማ ኣብቲ ስታቲስቲክስ ናቶም ሓቂዲ ሓሶት ደምፅዋ ዘለው ንዶናልድ ትራምፕ ክስዕሮ ከም ትኽልውን ዘተንብህ ነገራት ረዩ Now we get some swing state polling showing something very similar. All right, these are in the Great Lake battleground states. We're talking about Pennsylvania, Wisconsin, Michigan. You go back to May, what you see? You saw that a pretty tight race between Joe Biden and Donald Trump, but you see more red than blue on the screen. Of course, all three of these states were states that Joe Biden carried last time around. You saw a 3-point lead for Trump in Pennsylvania, one well within the margin of error in Wisconsin, and then a 1-point lead for Biden, Michigan. But look at where we are now. This is the type of movement the Harris campaign has been looking for. Look in Pennsylvania, a 4-point advantage. Wisconsin, a 4-point advantage. Michigan, a 4-point advantage. So ከም ንሪኦ ዘለና እዛ ሰብ እዚኣ ፍሉይ ዓይነት ብቅዓት ስለ ዘለዋ ህዝቢ ሙሉእ ብሙሉእ ይድግፋ ከም ዘለዎ ዝኻንታ እዩ ብቅዓት ስለ ዘለዋ ኣይኮነን እቲ ሚድያ ብጣዕሚ ብዛዕባ ፅቡቅ ዝኾነ ዘረባ ስለ ዘረብ ዘለዎን ዓቕሚ ስለ ዘለዋ ህዝቢ ከም ዝፈትዋ ብሰለብሪቲ ገይሩ ብደረፍቲ ገይሩ ብገለ ገይሩ ይጅንጅና ስለ ዘሎ ንቅድሚት ንክትመፅእ ኩሉ ዝከኣል እዩ ዝገብር ዘሎ and I'm really sorry እዚኣ ሰብ ተመፅያ እቲ ናይ ባይደን ኢራይ ክድገመልና ካብኡ ዝኸፍአ እውን ክኸውን ይኽእል እዩ ምክንያቱ ናታ ጉድለታት እውን መወዳእታ ስለ ዘይብሉ ስለዚ እዚ ንሪኦ ዘለና እዚኣ ሰብ እንድሕር መፅያ ኩናት ናይ ዩክሬን መሊሱ ክቕፅል እዩ ናይ እስራኤል ከም ዘለዎ ክቕፅል ኤቭሪቲንግ እዚ ሕጂ ዘሎ ክፉእ መመሊሱ ክሕይል እዩ ምስ ቻይና ዘሎ ካብ ካልእ ውግእ ክንኣቱ ንኽእል ኢና ስለዚ ንስለ ዓለምና ንኽትቅፅል እዛ ሰብ እዚኣ ንኸይትምረፅ እየ ዝፈሪ ዘለኳነ ቢካዝ ጆ ባይደን ዝገብሮ ዘሎ ኤግዛክትሊ ንዑ እያ ክደግም እዚኣ ካብኡ ዝኸፍእ ከማን ክኸውን ዝኽእል ማለት እዩ ካብኡ ዝሓይሽ ነገር ክገብር ኣይትኽእል እያ ቫይስ ፕሬዚደንት ናት እያ ስለዚ እቲ ኩነታት ኣብ ወጥሪ በፂሕዎ ዘሎ እንተሓመቐት ዶናልድ ትራምፕ ተመፅኡ ኩናት ናይ ዩክሬን ጠጠው ከብለ የለሎ ድሕሪ ሱ ጠጠው ኢሉ ካልኦት ነገራት ክሃዱ ይኽእሉ እዮም ሓደ ናይ ኒውክለራዊ ምትፍናን እዩ ሱ ጠጠው ተኢሉ ሲ ንዓለምና ሰላም እዩ እዚኣ ሰብ እዚኣ ግን ክቕፅል ኣለዎ ራሻ ክሰዓር ኣለዋ ትብል እያ ክሰዓራ ይትኽእል እያ ራሻ ንፈልጥ ኢና ግን እቲ ኩናት ካልእ መኣዝን ክሕዝ ከም ዝኽእል ክትገብር ትኽእል እያ እቲ ሚድያ እቶም ናይ ኣፅዋር ካምፓኒታት ነዚኣ ሰብ እዚኣ ንኽትዕወት ኩሉ ዝከኣሎም ክገብሩ ስለ ዘለዎም በቲ ሚድያ ቆላ ነቲ ቁፅሪ ሃማን ባዕሎም ክሺኖም የምፅዎ ኢሉ ወይደኖም ግን ከም ዝትዕወት ከም ዘላ ኣብ ኩሉ ቅድሚት ትመፅእ ከም ዘላ ውሽጢ ሓፂር ግዜ ዘይነበረ ሽማ ንሰማያ ደይቦም ብሚድያ ለይትን መዓልቶም ዛዕባ ተዛሪቦም ብሰለብሪቲ ብገለገለ ደጋጊፎም ከም ፅዋ ይፍትኑ ኣለው እቲ ህዝቢ ኣሜሪካ ድማ እንታይ ክገብር ኸውን እዩ ፅንዕና ክንሪኦ ኢና It's really sad ግን this is what it is And in all three of these states we see clear movement towards the Democratic nominee. I will point out we're still in no clear leader land in this particular instance, but the Harris campaign has to love this movement. 7 points in Pennsylvania, 5 points in Wisconsin, and 3 points in the great state ከምኡ ድማ እዚ ናይ ኣሜሪካ ምርጫ ድማ ኣተን ስዊንግ ስቴትስ ዝበሃላ ነቲ ምርጫ ወሰንቲ ዝኾና ስቴትስ ኣለዋ ኩሉ ግዜ ንዲሞክራትስ ዝመርፃ ካልኦት ስቴትስ ድማ ኣለዋ ንሪፐብሊካን ዝመርፃ እዚኣተን ፊክስድ ክኾና ክእላ ስዊንግ ስቴትስ ዝበሃላ ግን ካብ ምርጫ ናብ ምርጫ ዝቀያየራ ኣለዋ እዘን ሰለስተ ሕጂ ዝርእይዎን ዘለው ድማ ስዊንግ ስቴትስ ወይ እውን ክግምጠላ ዝኽእላ ሪፐብሊካን ነይሮ ናብ ዲሞክራሲ ክቕየራ ዝኽእላ ስቴት ስለ ዝኾና ኣብዚኣተን ድማ መርሕነት ናይትያ ካማላ ሃሪስ ትርእይዎ ኣለኹም ቀጠልያ 4 points lead ይብሉ ኣለው ስለዚ እንታይ ማለት እዩ እዚ እቲ ምርጫ ከቢድ ክኸውን ከም ዝኽእል ዶናልድ ትራምፕ ንባዕሉ ኣብ ሓደጋ ክእትዎ ከም ዝኽእሉ ዋላ እኳ ብዓብላልነት ዝዕወት ዝመስል እንተነበረ ስትራቴጂ ቀይሮም ከምዚ ክገብሩ ምዃኖም ግን ኩሉ ሰብ ፈሊጡ ነይሩ ነዚኣ ሰብ እዚኣ ኣብቲ ፕራይመሪ እንተይትዮም ከም ዘይትምረፅ ይፈልጡ ነይሩ እንታይ ግን ገይሮም ንጆ ባይደን ነቶም ካልኦት ኩሎም ዓፃፂኦም ዕሽቅ ኣቢሎም ንጆ ባይደን ከም ዝምረፅ ገይሮም ኣምፅኦም ካብ ሓድሽ ክምረፁ ኢሎም ኣብታ ላስት ሚኒት ንዝበፀ ቀይሮም ነዚ ከምዚ ክገብሩ ምዃኖም ኩሉ ሰብ ይዛረብ ነይሩ ልክዕ ድማ እቲ ብድሕሪ መጋረጃ ዘላ መሓዳሪ ንዝደልዮ ሰብ ከመይ ገይሩ እቲ ዲሞክራሲ ደበለ እናበለ ንሰብ ዝቐሽሸሉ ከመይ ገይሮም ቀይሮም ከምፅዎ ከም ዝኽእሉ ኢና ንርኢ ዘለና ኣሜሪካ ክገብርዎ ዘይክእሉ ነገር የብሎምን Michigan, all moving towards Kamala Harris, and she has the advantage in all three, although again, no clear leader within the margin of error. Right, important to keep that context in mind. Now, these aren't the only swing state polls that are showing Trump slipping. That's exactly right. You know, if we were just talking about the New York Times, Siena College, I'd say, you know what, hold on a second. ሕጂ እዚኣ ንግረ መንገዲ እንታይ ከሪብኩም ደልየ ኣለኹ
ኣብዚያ ሓንቲ ክትፈልጥዋ ዘለኩም እዚ ምርጫ እዚ ክሳዕ ክንደይ ከቢድ ምዃኑ እዚ ቢሸፕ ማሪ ዝበሎ እስከስምዑ The White House this year is in the White House. I pray that Donald Trump is in the White House this year. ኣነ ይብል ኣሎ ዶናልድ ትራምፕ ፕሬዚደንት ናይ ኣሜሪካን ክኸውን እየ ዝፅሊ እዩ ዝብል ዘሎ ስለምንታይ ዶናልድ ትራምፕ እንታይ ፍሉይነት ስለ ዘለዎ ለስናው ፍሉይ ርእሲ ፍሉይ ልቦና ስለ ዘለዎ ይኮነን I pray that Donald Trump is in the White House this year. Is he perfect? No. Well, who is perfect? No one. So, does he make mistakes? Is he perfect? No. Well, who is perfect? No one. So, does he make mistakes? Yes, like all of us do. But America has Trump as the only option. If Trump is not in the White House this year, you can kiss America goodbye. So, ከምዚ ዓይነት ዘረባ ኣብ ብዙሕ ቦታታት ኢና ንሰምዕ ኣሜሪካ ዶናልድ ትራምፕ እንኮ ዕድል ናይ ኣሜሪካ ወይ ከነ መወዳእታ ምርጫ ናይ ኣሜሪካ ክኸውን ዝኽእል እዩ እዮም ዝብሉ ስለምንታይ እዩ ዶናልድ ትራምፕ ፍሉይ ልቦና ስለ ዘለዎ ወይ ፍሉይ ርእሲ ስለ ዘለዎ ወይ ፍሉይ ሞራላዊ ብቅዓት ስለ ዘለዎ ይኮነ እንታይ ዳ ዶናልድ ትራምፕ እቲ እንኮ ነቲ ሲስተም ናይ ኣሜሪካ ብድሕሪ መጋረጃ ዝዝውሮ ዘሎ ቻሌንጅ ክገብር ዝኽኣለ መራሒ ዝበሃል እቶም ካልኦት ብምሉኦም መሳርሒ ናይቲ ብድሕሪ መጋረጃ ነዚ ዓለምና ናብ ሓደገኛ መኣዝን ዝወስዳ ዘሎ ብድሕሪ መጋረጃ እዩ ዘመሓድራ ዘሎ ደይነው እዚ ኩለ ናይ ኣይሁድ ነቲ ቁጠባ ዝውንኑ ነቲ ሚድያ ዝውንኑ ነቲ ገለመለ ነቶም ፖለቲከኛታት ድማ ዝውሮም ሶም ኢልና ንሪአኩም ፀናሕና እቲ እንኮ ካብኡ ናብኡ ገለ ክፋልናቱ ይቋፀርዎ እዮም ንሱ ግን ሙሉእ ብምሉእ ዘይቋፀርዎ ሰብ እንተሎ ዶናልድ ትራምፕ እዩ እዚ ዶናልድ ትራምፕ ተመፅዩ ብፍላይ ሕጂ እንተመፅዩ ንሓደ 4 ዓመት ገለ ነገራት ንክቕየር ዕድል ከውህብ ይኽእል እዩ ምክንያቱ እቲ ዝኸድዎ ዝነበሩ መንገዲ ኣብ መወዳእታ ደረጃ በፂሑ ስለ ዘሎ ወይ ክፍንጀር እዩ እንድሕሪ ሕጂ 4 ዓመት ወሲዶም ግን መሊሶም ነቲ ነገራት ክሽንክርዎ ይኽእሉ ነቲ ጉድለታት ናቶም ድማ ክእርሙ ይኽእሉ ብዙሕ ጥፋት ድማ ከምፁ ይኽእሉ ዝብል እምነት ስለ ዘሎ ዶናልድ ትራምፕ ተታዕዊቱ ነቲ ነገራት ዝበለፀ ክኸውን ይኽእል ዝብል መረዳእታ እናዓበየ ይመፅእ ኣሎ ሓቂ ከምኡ ክኸውን ዲ ኣይከውንን ዊ ዶንት ኖ ከምዚ ንሪኦ ዘለና ከምዚ ሕጂ ንሪኦ ፀናሕና ግን እታ ካማላ ሃሪስ ብዝቐልጠፈ መንገዲ ኣብ ላዕልነት ከም ዘለዋ ኣብ ዝሓለፈ 2016 ምስ መን ተወዳዲሩ ነይሩ ሂላሪ ክሊንተን ኣብ ኩሉ እቲ ፖሊስ ወይ እውን ኣብቲ ዝግበር ዝነበረ መፅናዕቲ ክትዕወት ምዃና ብኩሉ እዮም ዝገልፁ ነይሮም ሽዑ እንታይ ኮይኖም ሾክ ኣጋጢምዎም ምክንያቱ ኩሉ እቲ ዝገብርዎ ዝነበሩ መፅናዕቲ ባያስ ስለ ዘለዎ ንሳ ጥራይ ከም ትዕወት ይመስል ነይሮም እቲ ህዝቢ ግን ንዶናልድ ትራምፕ መሪፁ ስለዚ ውይ ኢሎም ሽዑ ሕጂ ድማ ልክዕ ከም ካልኣይ ግዜ ነታ ወላ ንጆ ባይደን እውን ኣብቲ ካልኣይ ልክዕ ከምኡ ብፖሊስ ንሱ ይመርሕ ከም ዘሎ እዮም ኣብ እስራ ገይሮሞ ሕጂ ድማ ኣምፂኦማ ነዚያ በቲ መፅናዕቲ በቲ ፖሊስ ንሳ ከም ክትዕወት ምዃና ዝገልፅ ሓበሬታታት ኣብቲ ስዊንግ ስቴትስ ንሳ ቅድሚት ትመፅላ እዮም ዝብሉ ዘለዉ ናይ ዶናልድ ትራምፕ ደገፍቲ ድማ ብዘይ ዶናልድ ትራምፕ ካልእ ኣመሓዳሪ ይደልና እዮም ዝብሉ ዘለዉ ስለዚ እቲ ሃገር ኣብ ከመይ ሓደጋ በፂሓላ ዓለምና ድማ ሳልሳይ ኩናት ዓለም ጠልጠላ ብትብለሉ ዘላ ደረጃ በዚ ናይ ጆ ባይደን ካማላ ሃሪስ ዝቕፅልዎ ዘሎ መንገዲ 4 ዓመት ብሕጂ ናይ ብሓቂ ሪስክ ክህልዎ እዩ ኣይ ሆፕ እቶም ኣሜሪካውያን ነዚ ሪኦም ትክክለኛ ውሳነ ክወስዱ ናይዚ ጳጳስ ለበዋ ድማ ኣገዳሲ እዩ ብፍላይ ድማ እቶም ስድራ ቤት ዘለና እቶም ክርስቲያን እቶም ኣስላም ዶናልድ ትራምፕ የዋፅኣና እዩ ስለምንታይ ዶናልድ ትራምፕ ናይ ስድራ ቤት ክብሪ ስለ ዘለዎ ቆልዑ መሳርሒ ናይዚ ሕጂ ዝግበር ዘሎ ግብረ ሰዶማዊት ሓሳስባ ንኸይኮኑ ጠጠው ከብለየ ዝብል ዘሎ ከምኡ ነቲ ኔቶ ዝበሃል ሱቕ ኢለ ገንዘብ ህቢ ኣይህብን እየ ይብል ኣሎ ስለዚ ነቲ ኩናት ወረ ኩናት ጠጠው ንኸብሎ ከምኡ ድማ ነዚ ናይ ግብረ ምስፍሕፋሕ ናይ ሕማቕ ተግባራት ንምግታዕ ከምኡ ድማ ብዙሕ ስለ ዝበደልዎ ንሱ እውን ኣንፃሮም ብዙሕ ምንቅስቃስ ክገብር ከም ዝኽእል እዩ ዝንገር ዳትስ ዋይ ስግኣት ስለ ዘለዎም እዚ ሰብ እዚ ንኸይዕወት ኩሉ ዝከኣሎም ክገብሩ እዮም እንተመፅዩ ክብንቁሮም ከም ዝኽእል ንብዙሓት እውን ስለ ዝፈልጡ ነቲ ሰብ እዚ ንኸይመፅእ ወላ እስር ቤት ክኣትወሉ ዝኽእል ወላ እውን ፈተነ ቅትለት እውን ተገይሩሉ ማለት እዩ ብኩሉ መንገዲ ከኣልይዎ ክፍትን እዩ But this is not from me. This is from the Lord. America will go very soon. And it's not about Trump. It's about the Lord. We need to pray. Now please pay attention. We need to pray for America not to fall as yet. Because if America falls, Christians and so many others will be persecuted beyond measures.
ናይ ኣሜሪካ መውዳቕ ድማ እንታይ ዝብሎ ዘሎ ብጣዕሚ ተሪ ዘረባ እዩ ኣሜሪካ ዶናልድ ትራምፕ ተኣልዩ ኣሜሪካ እንተወዲቓ ክርስቲያን I don't think ንክርስቲያን ብካልኦት ሃይማኖታት ክህዶን ኣብዚ እዋን እዚ ንክርስቲያን ተቐንዲ ብድሆ ኮይንዎ ዘሎ ሊበራሊዝም ዝበሃል እዚ ሃይማኖት ዘይምህላው እዩ እቲ ቀደም ክርስቲያን ተቐንዲ ፀላኢ እዩ ኣስላም መስለና ነይሩ ኣስላም ባዕሎም ጉዳይ ኮይኖም ኣሎ ኣሜን ሉክ ነዚ ኢማራት ሃገራት ተሪእኻዮ ወላ ስዑድያ እውን ዝግበር ዘሎ ኣስላም ንባዕሉ ሽግር እናገጠሞ ይመፃሉ ንእስላም ኣይኮኑን ኣብቲ ሃገራት ኣስላም እዚ ሊበራሊዝም መልክዕ ቀይሩ ኣትዩ ኣሎ ንኣብነት ኣብ ባዕሊ ኢማራት መስተ ከም ድሌትካ ኮይኑሎ ኣብዚ እዋን እዚ ተርጅምሎም ነገራት ደመቃስ ብቐስ እዩ ዝቕየር ቀደም ናይ ሸሪዓ ሃገር ዝነበረ ሎሚ መስተ ኣብ ገለገለ ሆቴላት ድብልዎ ዝነበረ ኣብ ዝኾነ ገይሮም ኣለዉ ኣብ 24 ማለት እዩ ስዑድ ዓረብ ድማ ኣብ ስፔሻል ቦታታት መስተ ክትገዝእ ከም ትኽእል ገይሮም ኣለዉ ከምኡ እናበለ ብፍላይ ናብ ቱሪዝም ገፅና ክንከይድና ገለ ክንከውንና ናይ ቢዝነስ ሃብ ክንከውንና ክብሉ ከለዉ ብዙሕ ለውጢ ክገብሩ እዮም ስለዚ ክርስቲያንን እስላምን ኣይኮነን ትውግእ ክኸውን ዝኽእል እቶም ኣመንቲ ኣብ ኣምላኽ ዝኣምኑ ኣምላኽ የለን ዝብሉ ሓይልታትን ኣብ መንጎኦም ይክኸውን ልክዕ ከምዛ ፓሪስ ናይ ኦሎምፒክ ዝረኣናዮ እቲ ዝዓበየ ፀገም እዩ ፀቢብ ርእስና ኣፅቢብና ኣብ መንጎ ሓትሕትና ይንጠማመጥ በዓል ኤርትራ እቲ ፀገምና ካልኦት ሃይማኖት ካልእ ኣብ ኣምላኽ ዘይኣምኑ ሰባት ከይህስስዎ ዳ እምበር እስላምን ክርስቲያንን ንዓመታት እስልምና ኣብ 600 ዓመት መሓመድ ካብ ዝሰብኮ ክርስትና ድማ 2000 ዓመት ገይሩ ኣሎ እዞም ሃይማኖታት እዚኣቶም ንነዊሕ ዓመታት ብሓደ ነይሮም እዮም ኦኬ እቲ ሓደ ነቲ ሓደ ይጉንፆ ነይሩ ኣይነበረን ኣይንብልና ግን ብሓደ ቀፂሎም እዮም እዚ ሕጂ ኣጋጢሞም ዘሎ ብድሆ ግን ካብ ካልእ ዝመፅእ ብድሆ እዩ ስለዚ ተፀዋዊርካ ተኸባቢርካ ብፍላይ ኣብ ኤርትራ ክኸውን ከሎ እስላማይ ዶ ክርስቲያናይ ዶ ዘይኮነስ ክልቴና እቲ ሃገር ማዕርያ ትብፅሓና ነቲ ሓደ ትነውሖ ነቲ ሓደ ትሓፅሮ ነቲ ሓደ ዝያዳ ትብፅሖ ነቲ ሓደ ውሑድ ኣይትብፅሖ ማዕርያ ትብፅሓና ተኸባቢርና ከምቶም ኣቦታትና ዝኸድዎ ዝነበሩ ከምኡ ክንከይድ ኣለና ሕጂ ናብቲ ዞባና ንመለስ ብፍላይ ድማ ድራማ ናይ ትግራይ ፍልይ ብዝበለን ኢትዮጵያ ዓብላልነት ሒዙ ዘሎ እስከ what is going on there ቦምበር ህወሓትን ፕሬዝዳንት ጊዜያዊ ምሕዳር ትግራይን ጌታቸው ረዳ ኣብ ጉዳይ ምዝገባ ህወሓት አመልኪቶም ንብሔራዊ ቦርድ መረፃ ኢትዮጵያ ቅሬታ አቅሪቦም ፕሬዝዳንት ጊዜያዊ ምሕዳር ትግራይን ምክትል ኣብ ቦምበር ህወሓትን ኣይተ ጌታቸው ረዳ ነሐሴ 4 2019 ዓ.ም ንቦርድ ስለዚ ጉዳይ እዚ ኣዛራብ እንዲ ኮይኑ ዘሎ ብወገን ኣብ ኩሉ ሚድያታት ናይ ትግራይ ድማ ዓብዪ ሓሸውያ መንጎም ኣትዩ ከም ዘሎ እዩ ዝንገር ኣብ ህሉ ኩነታት ፖለቲካዊ መሪሕነት ህወሓት መሰረት ገይሮም ብዝተፈላለዩ ላዕለዎት ኣመራርሓ ትውድብ ይኹን ካልኦት ኣባላት ማእኸላይ ኮሚቴን ቁፅፅር ኮሚቴን ትውድብ ኣብ ዝሓለፈ ዝተኻየደ ኣኼባ ኣመራርሓ ካድረታት ከምኡውን ኣብ ከይዲ ምክያድ ጉባኤ ህወሓት ኣመልኪቶም ዝተፈላለዩ ርእይቶታት ክወሃቡ ፀኒሖም እዮም ሕዚ እውን ኣብዚ ጉዳይ ኣመልኪቶም ርእይቶኦም ዝሃቡ ኣባላት ማእኸላይ ኮሚቴ ህወሓት ኣይተ ተኽላይ ገብረመድህንን ዶክተር ኪሮስ ጉዕሽን ዝስዕብ ሓሳብ ይቕምጡ ሓሳብካ ቅቡልነት ከግኒ ይኽእል ሓሳብካ ቅቡልነት ናይ ከይግኒ ይኽእል ቅቡልነት እንተግኒው ዲሞክራሲያዊ ይኽባል ቅቡልነት ተለየግኒው አንዲሞክራቲክ ነይሩ ክባሃል ግን እዚ ባዕሉ እዩ ፀረ ዲሞክራሲ ለኢላምን እዚ ውድብ ኣብቲ ስትራቴጂክ መሪሕነት ከይድዎን ኣትይዎ ኢለ ኣለኹ ኩነታት ክንርኢ ከለና ትኸዚ እቲ ናይ ፅግዕተኛ ምብስባስ ጥሒሉሉ ኣሎ ከይዲ ጉዕዞ ናዩ ለርኢ እዩ ወላ ድሒሮም ፋጭንግራሕ ዝበለ ርእይቶታት ሓሳባት ዝህብሉ ኣሎ በብናይ ባዕሉ ብዝመሰሉ መንገዲ ልገልጽ ለለውን ኣካል እዚ እዩ ኢለ ዝኣምን ለዚ ኩሉ ሰብ ዝመሰለ ሓሳብ ኣቕሪቡ ዝመሰለ ሓሳብ ኣልዒሉ ክቕበሎ ዝኽእል ዘይቕበሎን ኣቕሪቡ ዘንቲ ገዛ ብድምፂ ዝወሰኖ ስለ ዝኾነ እቲ ናይ ድምፂ ሒዝካ ምኻድ እዩ ግቡእ ስለዚ ነቲ ናይ ህዝቢ ፀገማት ዘሎ ብክልተ መንገዲ ንሪኦ ሓደ ገፅ ናይ ኣይተ ጌታቸው ተደናገፅቲ መሲሎም እዮም ዝቐርቡ ብኻሊእ ገፅካ ኣይተ ጌታቸው ይሰዓሩ ከም ዘለዉ ገለገለ ገይሮም ካሎ መቐለ ዝጀመርዎ ኣሎ ኣብቲ ዘቕረብካዮ እውን ሓደ ርኢ ኣለኹ ስለዚ እንታይ እዮም ኣቲብ ክገብሩ ዝደልዩ ዘለዉ እንተኢልካኒ ምናልባት እውን ናይቶም ክልቲኦም ሕወሓት ኣነ ግዜያዊ ምምሕዳር ኣብ ዝኽእትዎ ይደሊ ኣነ እቶም ግዜያዊ ምምሕዳር ነንቲ ፒኤልኤፍ ዝኾኑ ባይዘወይ ብዙሖም ይድመፁን እኮ ኣይስምዑን ናይ ሚሊተሪ ናይ ቲዲኤፍ ኣለዉ ካቢኔ ኣባላት ዝኾኑ ናይ ውድባት ፖለቲካ ኣለዉ ሓደ ዲ ክልተ ብዘይገድስ ናይ ተወሉ ንሪኦ ግን እቶም ሕወሓት እዮም ብክልቲኡ ዝተናኸቱ ብክልቲኡ ጫፍ ማለት እዩ ሕወሓት እውን እቲ ስምረት ናይ ትግራይ ዝብል ናይ ተጋሩ ሓድነት ሓበራዊ ናይ ኣንጻር ጀኖሳይድ ናይ ምውፋር ዓቕሚ ተፀይፉት ካባ ንሱ ናይ ፓርቲያዊ ካባ እንዲ መሪፁ እታ ፓርቲያዊ ካባ ኣብ ክልተ ተመቲራ ሓዚ ሓደ ግዜስ እንታይ ዝበሃል ዓብዪ ክብል ኢልካስ እታ ዝሓዝካዮ እውንስ ትንእሰካ ማለት እዩ
بقى تي أبتي إليت ناي تقرأي أقاطي مزولو فللي it's a very very strange انتاي زبل زربا إثيوبياويان تولتنا يا محرانا يا رومان تايب للو اسيوم سبات زياتهم بفلا حدا prominent page አለው እንታይ ኢሉ ጽሒፍ ነይሩ ናይ ስልጣን ክንዚ እዚ ውሽጣዊ ጉዳይ ኣብ ውሽጦም ዘለዎም ናይ ስልጣን ዕላማ ከም ዝነበሮም ናፈለጥና እዚ ኩሉ ኣብ ትግራይ ዝወረደ ልዕሊ ሚልዮን ሰብ ክሳራ ዘውረደ እቲ ዕላማ ናቶም ንናጽነት ትግራይ ኣይኮነ ንሓርነት ትግራይ ኣይኮነ እንታይ ነይሩ ኣብ ስልጣን ንምምጻእ ነታ ኩርሲ ናይ ስልጣን ንምድላይ ዝገብርዎ ዝነበሩ ዝግበር ዝነበረ ምትፍናን ምዃኑ ቃልዕ ዘውፅአ ጉዳይ ኮይኑ ምክንያቱ እዚ ኩሉ ሰመይቱካ ሎሚ ነቲ ስልጣን ገዲፎም ንኻልኦት ክገትፍዎ ይግባእ ነይሩ ምክንያቱ ናቶም መርሕነት ንህዝቢ ትግራይ ኣብ ዝለዓለ ሓደጋ እዩ ኣብቲ ዝኸፍአ ሽግር ኣውዲቕዎ ክነሱ ንሳቶም ግን ውግናቶም ናይ ኩርሲ ጉዳይ ምዃኑ ኢና ንነግር ዘለና ስለዚ ህወሓት ማለት ገለገለ ሰባት ኣለዉ ንኣብነት ካብ ኩነታት ከይወፀና በዓል እዚ ረእይዎም ሕጂ በቃ ኣይተፅሓፉልና ሓደ ነገር ክነግረኩም ንስድራኹም ንኣሕዋትኩም ደው ኢልኩም ናብ ትግራይ ትጉዱ በልዎ ኣብ ትግራይ ከም ሳይናይ ተቐይራ ከም ዘላ ፍለጡ ትግራይ ንኤርትራ ኣብዚ ሕጂ እዋን ሳይናይ በቃ ብ5000 ብ4000 ትሽየጥ ትልወጥ ከም ጤለ ረጋ ኣላ ስለዚ ውሕስነት የብልካ ትግራይ is not safe anymore ከም ትቕድሚ ሕጂ ኬድካዮ ኣብ ትግራይ ብሰላም ትነብሮ ዝነበርካ ከምኡ ዝበሃል የለ ወዲ ዓበይቲ ስለዚ እታ እንኮ ምርጫ ኣብ ትግራይ ዘሎ ነገር ንሕና ክንቋፀሮ ንኽእል ነገራት ኣይኮነን ንሕና መንግስቲ ትግራይ ክቋፀሮ ኣይከኣል ስለዚ ኩሉ ኤርትራዊ ናብ ቤተሰቡ ናብ ስድሩ ክሕልፎ ዘለዎ መልእኽቲ ናብ ትግራይ ከይትኸይድ በቃ ትግራይ ልክዕ ከምቲ ኣብ ሳይናይ ኤርትራዊ ኩሊቱ ዝሽየጥ ነበረ ወላ ኩሊት እኳ ይሽየጥ ይሃሉ እምበር ኤርትራዊ ግን ኣብ ትግራይ ይሽየጥ ይልወጥ ኣሎ ከም ጠለበጊዕ ይሽየጥ ይልወጥ ኣሎ እዚ ከዓ ጅስ ንኤርትራዊ ብፍሉይ ዘይኮነ በቃ ወላ እቲ ትግራዋይ እውን ውሕስነት የብሉ መዓልታዊ ካብ ዝተፈላለዩ ኤርትራውያን ዝመፃኒ ዘሎ መረር ኣነ ከድሕና ይክእል ክሕግዝ ኣይክእል እዚኣ ክፈልጦ ኣለኩም ምክንያቱ we don't have a deal with ሸፋቱ እዮም ዝሕዝዎም ዘሎ መንግስቲ ይኮነን ከምኡ ዝሕዞም ዘሎ ሸፋቱ እዮም ክትራን ዝገብሩ ዘለው ምስ ኤርትራውያን ተሓባቢሮም ተጋሩ ሸፋቱ ንኤርትራዊ ኣብ መሸጣ የውዕሉ ኣለዉ ማለት እዩ ስለዚ ኩሉ ኤርትራዊ በዚ ጋጣሚ ክገብሮ ዝግባእ ናብ ትግራይ ከይከይድ ማንም ኤርትራዊ እንታይ ዘሎ ነገር ንሕና ክንቋፀሮ ንኽእል ነገራት ኣይኮነን ንሕና መንግስቲ ትግራይ ክቋፀሮ ናይ ሰብ በዓል እዚ ትግራይ ትዕወት ደይኮነስ ትግራይ ተዓዊታያ ብምባል ማይክሮፎናቶም ነፊሖም ኤርትራ ዝበሃል ሃገር ትርጉም ዘይብሉ ጭውነት ማለት ስልጣኔ ዘቕንኡኻ ዝሕብኑኻ ገለ ዓይነት ህዝቢ ጀነራላቶምን ወታደራቶምን ስልጣኔዮምን ክብሉ ንዓመታት ምሉእ ቤላ ገይሮም ነዚ መንእሰይ ሓንጎሉ ከዝርዎ ፀኒሖም ሎሚ ድማ እቲ ሓቀኛ ምስሊ ናይ ትግራይ ለንቀነ ዝበቆለ ዘይኮነ ናይ ነዊሕ ዝነበረ ቦትኦም ንሱ ምዃኑ ጌታቸው ረዳ ፅቡቅ ገይሩ ካብ ዝሓለፈ ክንደይ ዓመት ዲ 2 ዓመት ኣብዚ ቪድዮ ካብ ኣፎም እየ ዘምፆ ነይረ ኣነ ዝብሎ ግምታይ ኣይኮንኩ ነይረ ዝህብ ነይረ በዓላቶም እቲ ጉዳይ ናይ ትግራይ እንታይ ዓይነት ባህሪ ከም ዘለዎም ጌታቸው ረዳ ንኻልኦት ገይሮምና ኢልና ክንከስስ ከማን ዘሰክፍ ኩነታት በፂሑ ኢሉ ምክንያቱ ኩሉ እቲ ሕማቕ ዝበሃል ኣብ ዓለም በዓልና ንገብሮ ስለ ዘለና ኢሉ እዚ ከዓ ሎሚ ትማሊ ትግራይ ገነት እዩ ትግራይ ስልጣነ እዩ ከምዚ ዶ እናበሉ ነዚ ኩሉ መንእሰይ ኣነ ትግራዋይ የባዕ እናበሉ ዝስዕስዑ ዝነበሩ ሎሚ ናብ ትግራይ ገፅካ ከይትኸይድ ገስወይ ኣብ ግዜ ኩናት ፍሉይ ባህሪ ኤርትራውያን ዝፍፅምዎ ዝነበሩ ኣብ ግዜ ሰላም ግን ተጋሩ ሕማቕ ዝፍፅሙ ብናይ ሎጂክ ይቃዶ ዝኽእል እዚ ባህሪ ናይቲ ህዝቢ ናይቲ ኣብኡ ዘሎ ሕብረተሰብ ወይ እውን እቲ ሕማቕ ዝገብር ዘሎ ኣካል ናይቲ ሕብረተሰብ ሰፊሕ ዝኾነ ንዑ ዝከላኸል ሓይሊ ስለ ዘይነበሮም ኣብ ግዜ ወራር ብዝለዓለ ኩነታት ይሰርሑሉ ነይሮም ሰላም ምስ መፀ ድማ ወላ እቲ ፀጥታናቶም ጠጠው ከብሎ ይከኣለን ምክንያቱ ሰራውር ሰዲዱ ዝነበረ ኣካይዳ ስለ ዝኾነ እዩ ኩሉ እዚ ሃብቲ ናይ ሻዕብያ ይሰሪቕዎ ዶ ሰራዊት ናይ ሻዕብያ ከምዚ ገይርዎ ነው ኩሉ ሓሶት እዩ ባዕሎም እዮም ዝገብርዎ ነይሮም ባዕሎም ስለ ዝገብርዎ ዝነበሩ ሎሚ ኣብ ሓውሲ ሰላም ከለዉ ዝገደደ ኮይኑ ኣሎ ባዕሎም ክቋፀርዎ ይክእሉን እዮም መራሕትናቶም ብልጭውና ከም ዘለዎም ንባዕሎም ክሰርቁ ለይትን መዓልትን ከም ዝጓዩ ዘለዉ ባዕላቶም እዮም ዝዛረቡ ለይትን መዓልቲ ነዚ ሎሚ ነቲ ኩሉ መንእሰይ ሓደጋ ምሳእተዎ ኣብ 0 ሰዓት ድሕሪት ተመሊሶም ከይትመፅእ ፅቡቅ እዩ እውን ኣነ ክንደይ ግዜ ከሚኢለ ኣለኹ ናብ ትግራይ ወይ ናብ ሱዳን ከድካ ሓርነት ትረኽበሉ ቦታ የብልካን ግዜኡ ወዲዩ ሽግር ተደሊኻ ጥራይኻ ናብዚ ቦታታት እዚ ትመፅእ ምክንያቱ እቲ ገበን ደስፋሕፍሕ ዘሎ ፍሉይ ሓይሊ ወይ ፍሉይ ምስጢር ስለ ዘለዎ ኣይኮነን ነቲ ገበን ንክቋፀሩ ዘድሊ ስጉምቲ ስለ ዘይወስድ ዘሎ እቲ መንግስቲ እዩ ዘጋጥም ዘሎ ባዕላቶም ብዙሕ ግዜ እቲ ናይቲ ትግራይ ኤሊት ወይ ናይቲ ትግራይ ህዝቢ ክንደይ ግዜ ተዛሪቦ እዩ
በዓላቶም ነዚ ጉዳይ እዚ ክቋፀሩሉ ዝኽእሉ መንገዲ ነይርዎም እዩ ክቋፀርዎ ስለ ዘይደልዩ እቲ ኩነታት ይቕፅል ንሳቶም ግን ኣክንዲ ውሽጣዊ ፀገማቶም ክሕውዩ ዝፍትኑ በዓላቶም ካልእ ፀገም ስለ ዝደልዩ እዚ ከዓ ብፍላይ ንኤርትራውያን በዚ ዓይነት መቓን ክርዮ ተኸይልና ዝሓሸ እዩ ኣብዚ እውን ስምዑ I don't buy that concept, unfortunately, because I don't think there is a concept called Ethiopia to begin with. There is no national identity called Ethiopia. Ethiopia is the coming together of different nations and nationalities. The Tigrans, the Amharas, the Oromo, the Agao, the Kamant, and the Somali, and what have you make Ethiopia what it is today. What's happening today is there is a government that... So እንታይ ትብል ዘላ እዚኣ ኸ ካብቶም ኤሊት ናይ ትግራይ እያ ኢትዮጵያ ዝበሃል ሃገር የለን ኢትዮጵያ እኽብካብ ናይ ዝተፈላለዩ ሃገራት እዩ ትግራይ ዝበሃል ዝብሎ ሃገር ክኸውን እዩ ዝደሊ ሕልምናቱስ እዩ ኦሮሞ ዝበሃል ዝብሎ ሃገር ክኸውን ደሊ ኣምሓራ ከምኡ ተኻሊእ ብሄራት ድማ ከምኡ ሶማል ዓፋር ኩላቶም ድማ ሃገር ክኾኑ እዮም ዝደልዩ ስለዚ ኢትዮጵያ ዝበሃል ሃገራውነትን የለን እዚ ሕማም ናቶም ግን ናብ ኤርትራ ከስግርዎ ለይትን መዓልትን እዮም ዝደኽሙ ሓደ ሰብሲ እዚኣ ክትፈልጡ ኣለኩም ዝጥሕል ዘሎ ሰብ እንታይ ዝገብር ለኪምካ ከይዲ ዝደሊ ኩሉ ግዜ ኣሰብሉላ ዝጥሕል ዘሎ ሕብረተሰብ ወይ ኣብ ባሕሪ ዝጥሕል ዘሎ ሰብ ከተድሕኖ ተፈቲንካ ሒዝካ ክኸይ ዝፍትን እዚኦም ሰባት እዚኣቶም ዋላ ኣብቲ ስልጣን ዝነበሩ 26 ዓመት ነታ ኢትዮጵያ ንኽጥሕል እዮም ሰሪሖም ንኽትንሳእ ኣይኮነን እቲ ንኢትዮጵያ ዘጥሕላ ዘሎ ጉዳይ ድማ ናብ ኤርትራ ክእትውዎ ዘይገበርዎን ዘይፈተንዎን የለን እቲ ልቦና ግን ኣብ ዘለኩም ዝስምዑ ነቲ ዝመፅእ ወለዶ ክጎርሕ ክኽእል ኣለዎ in order to survive friendship and neighborhood with Tigray. Because what is friendship and neighborhood now can be converted into something else anytime. You keep your friends at arm's length and watch them at the same time. Because that's Tariq Mizored Anansu, because they're completely... So, እስቲ ጎረባብትና ኩሉ ግዜ ጎረባብቲ ክልተ ሃገራት ምዃናን ንዑ መሰረት ዝገበረ ዝምድና ይክልወና ዘሎ ክልተ ሃገራት ኢና ኣሕዋትና ዶ ደቂ ሓትኖታት ኢና ዶ ደቂ ሞታት ኢና ዶ ኢልካ ፖለቲካ ቦ ክሰርሕ ምፍታን ንባዕሎም ይጥሕሉ ስለ ዘሎ ሱዳን እውን ተመሳሳሊ ንባዕሎም ይጥሕሉ ነይሮም ንገለ ክፋል ናይ ኤርትራ ድማ ኣካል ናትና ኢኻ እስኻ ግን እቲ ኣስላማይ ናትና ወገን ኢኻ እስኻ ትኻልእ ግን ናይ ኢትዮጵያ ወይ ናይ ካሊእ እናበለ ኣብ ሱዳን እውን ኣብ በዓል ከሰላን ንሪኦ ዝነበርና ባህሪ እዚ ምፅእ ምስ በልካ ቶም ኣስላም ኣውድ ዝፀንሑ እንታይ ይገብሩ ነቶም ኣነ ወዲ ኸረን እየ ምሳይ ዝኣተወ ከማይ ወዲ ገዛወተይ ሽሙ ክጠቅስ ኣይደልን እየ ክልተና ኣስላም ኢና ኣዕሩኽ ኢና ቀረባ ሕውነት ዝነበረና ኢና ኣብኡ ምሳተኻ ግን እቲ ኣስላማይ የቕርብዎ ንዓኻ ከጓንዩኻ ይፍትኑ ክርስቲያን ስለ ዝኾንካ እዚ እውን ኤግዛክትሊ ከምኡ መሰረት ነይሩ ኣብ ሱዳን ኣይነበረን ኣይኮነን ስለዚ ኩላቶም ፈይልት ፖሊሲ ኣብ ዓዶም ዘሎ ናብቲ ጎረቤቶም ከስግርዎ እዮም ዝፍትኑ ንሱዳን ኣይጠቐመ ንኢትዮጵያ ኣይጠቐመ ክልቲኦም ተታሒዞም ናብ ጉድጓድ ይኣትዉ ኣለዉ ኣቱ ይደልን እየ ባት ንሳቶም ዝሰርሕዎ ጉዳይ ንሱዳን ኣፈራሪስዋ ኢትዮጵያ ድማ ናበይ ትኸይድ ኣላ ንርኢ ኣለና ዋላ እውን ኣብ ሪሌሽንሽፕ ዝብዎ ኣድቫይስ እየ ነዚኣ ስምዕዎ ሕጂ ኣዋልድ ሓበሻ ወዲ ክትመርዓዋ ፕላን ወይ እቅድ ወይ ሕልሚ ዘለክን መንገዲ ዘለኽን ማለት እዩ ሓዛ ክነግረክ ሓበሻ ወዲ ክትመርዓዋ ከለኸን ንወይኒ ይኮንክን እንትምርዓዋ እንታይ ደኣ ኣቦኡ ኣዲኡ ሓፍቱ ዕሩኽቱ ጎራውቲ ባህሊ ሃይማኖት ወረብ ገገሊኦምስ ኤክስ ገርፍሬንድ እውን ተኣትያ እዚ እዚኣሲ ካብ ኦምያ ተወሊዳ ነቲ ወዲ ክትነቅፍ ኢላ ትዛረብ ዘላ ባሃም ስለ ዝኾነ እዚኣቶም ስለ ዝመኽርዎ እምበር ኣቦኺ ወለዲ ንዑ ወለድኺ እዮም ክኾኑ ሓዳር ክትገብሩ ከሎም ክልተ ሰባት ሓደ እዮም ዝኾኑ ስለዚ ናትክ ወለዲ ወለዲ እዮም ሕጂስ ንመን እያ እዚኣ ክትመኽሮ ኣወዳት እዮም ዝያዳ ዝሕግዙ ኸማን ነተን ደቂ ኣንስትዮ ካብ ኣፍሪካ ኣምፅኦም ንወለደን ዝሕግዙ ናሕዋትን ዝሕግዙ ኣወዳት እዮም ስለዚ እዚኣስ ኣሜሪካ በፂሓ ወይ ኤውሮጳ ተበፂሕ ለይኣይ ተለቢሙለይ ናብ ፀዓዱ ተመርዓዋ ክትብል ትብሎ ዘላ እያ እዚኣቶም እዮም ድማ ትፅልዋ እከይ ጥራይ ዝመኽሩ ክትንቃቕ ክንክእል ኣለና እዚኦም ሰባት እዚኣቶም ዲግን እንድሕሪ ጌርካ እዚኣ ሕጂ ፕሮፐር ሓዳር እውን ከይህልዋ ክእል እዩ ኣብዚ ሶሻል ሚድያ ብዛዕባ ሓዳር ዝዛረብ ሰብ ኩሉ ክንጥንቀቐሉ ክንክእል ኣለና ከምዛ ዝብለልኩም ዝጥሕል ዘሎ ሰብ ምስኡ ሰብ ክልክም እዩ ዝደሊ ንባዕላቶም ኣብ ሂወቶም ፌይል ምስ ገበሩ ከምኣቶም ፌይል ዝገብር ሰብ ወይ ዝወድቕ ሰብ ስለ ዝደልዩ ብዝከኣሎም ሓይልዮም ክፅዕሩ ዝፍትኑ እምበር ሕጉስ ሰብ እኮ ንሓጎስ እዩ ዝመክር ድሓርካስ ሕብረተሰብናሲ ሎሚ ድዩ ጀሚርዎ ምስ ተመርዓወ ክልተ ስድራ ቤታት ሓደ ኮይኖም እቶም ደሓን ዝኾኑ ስድራ ቤታት ነቶም ደሓን ዘይኮኑ ስድራ ቤት ክሕግዙ ሓድሽ ድዩ ኤርትራዊነት ብፍላይ ድማ ኤርትራውያን ክኩርዓና ዝግባእ ንነፍስና ጥራይ ዘይኮነሲ ንስድራ ቤትና ንቤተሰብና ንዓድና ንኸተማና ንከባቢና ንሃገርና እውን ክንሕግዝ ንደሊ ስለ ዝኾንና እዩ እዚ ክኩርዓና ዝግባእ ክብሪ እዩ
እዚ ናይ ምዕራባውያን ኢንዲቪጁዋሊዝም ዝብል ዓመል ወሲዱ ኣነ ንበይነይ በይነይ ጥራይ ጎረቤተይ ይግድሰኒ ገለመለ ይግድሰኒ ኣነ ንበይነይ ጥራይ guess what ሂወቶም ኣበይ ኣብፅሕዎም ኣሎ ንሪኦም ኣለና ተርዲኹም ኣለኹም በይንኻ ምዃን ናበይ ከም ዘብፅሓካ ንሪኦ ኣለና ኣምላኽ ኣይግድሰኒ ኣነ ኩሉ ክእለየ ክትብል ትጅምር ፅባሕ ንጎ ድማ ኣብቲ ህጉም ናቶም ስለዚ ኣበይ በፂሖም ኣለዉ እቲ ሂወቶም ንሪኦም ስለ ዘለና እቲ ዕድላት ኣብኡ ዘሎ ትምህርቲ ድዩ ስልጣነ ድዩ ተጠቐመሉ ባህልኻን ክብርታትካን ሃይማኖትካን ከይትገድፍ ከምዚአን ዝኣመሰላ ለቢምና ኢለኒ ኣይ ንኻልኦት ክመኽራ ዝፍትና ንባዕለን ዝኣተዎ ግድጓድ ምስአን ዝኸይድ ሰብ ስለ ዝደለየ ስለዚ ቢ ኬርፉል ኣብዚ እውን ሕጂ ናብቲ ፅቡቕ ናይ ዓድና ክምለስ ኢና ብከዝ እሶሜኒ ሶ ማች ሓበሬታ እዩ ዘሎ ግን እስከ ናብዚ ንመለስ ግርማይ ኣብ ሃገሩ ዝተገብረሉ ፍሉይ ኣቀባብላ ብቐጥታ ኣብ ዩቲዩብ ድሕሪ ምዝርግሑ መዛረባ ኣፍቀርቲ ብሽክለታ ዓለም ኮይኑ ይርከብ ኣብ ጋዜጠኝነት ስፖርት ካብቶም ዝለዓሉ ተባሂሉ ዝሕሰበሉ ኔድ ቦልቲን ናይ ቢንያም ፅምብል ምስ ተመልከተ እዚኣ ኣብ ታሪክ እታ ዝዓበየት ቀጠልያ ማልያ ብምባል ኣግራሞት ገሊጹ እዚ ንቢንያም ከምዚ ዓይነት ኣገላልፃ ዝገልጽ ዘሎ ሰብ ኣብ ማሕበረሰብ ስፖርት ዓብይ ሽም ዝናን ክብርን ዘለዎ ቱር ዲ ፍራንስ ካብ 2003 ጀሚሩ ከየብ ኮረ ዓመት ከም ጋዜጠኛን ኮሜንታተርን ሸፈነ ዝሃበ ብሪጣናዊ ምክሩ ጋዜጠኛ እዩ ቦልቲን ኣብ ቻምፒዮንስ ሊግ ዩሮፓ ሊግ ኤፍኤ ካፕ ምስ ዝተፈላለዩ ዓበይቲ ማእኸናት ዜናታት ከም ስካይ ስፖርት አይቲቪ ብምዃን ካብ 1997 ጀሚሩ ይነጥፍ እዩ Day for Eritrea. Here's a replay. ነዚያ ውድድር እዚኣ ብዙሕ ግዜ UCI ፖስት ክገብርዋ ርያ ኣለኹ ኣብ 21 ቢንያም ዝገበራ ውድድር እያ ረይዋ it's amazing ገና ንሽተይ ወዲ ከሎ from the Eritrean. No wonder Intermarché have signed him. Just look at the speed he had. This rider is hot property. The silver medal representing Eritrea. ቢንያም ብንግሁ ክሳዕ ክንደይ ተደላይ ተፃዋታ ከም ዝነበረ ምናልባት ኣብ ሚድያ ብዙሕ ስለዘይ ተራየ እምበር ሂዝ ሆት ፕሮፐርቲ ብልዎ ነይሮም ኩሉ ዝደልዮ ንብረት ወይ ኩሉ ዝደልዮ ብዓይኒ ቁጠባ ክረአ ከሎ ሆት ፕሮፐርቲ ማለት ኩሉ ሰብ ዝደልዮ ኦብጀክት ማለት ወይ ነገር እዩ ቢንያም ድማ ኩሉ ገና ትስራሕ ናቱ ነዚያ ክንደይ ግዜ ፖስት ገይሮም ማርየ ኣለኹ ክሳዕ ክንደይ ኢንክሬዲብል ታለንት ቢንያም ከም ዝነበሮ ንኤርትራ ድማ ንቅድሚት ደምፅኣ ስለ ዝኾነ እቶም ብዛዕባ ቢንያም ዝዛረቡ ካብ ነዊሕ ዝከታተልዎ ዝነበሩ ኮሜንታተርስ እዮም ካብ ልቦም ድማ እዮም ዝፈትዎ ብፍላይ እቲ ስፕሪንት ናቱ ዓቕሚ ናቱ ፖቴንሻል ናቱ ስለ ዝፈልጥዎ ዝነበሩ ዓብይ ክብሪ እዚ ሎሚ በፂሕዎ ዘሎ ቢንያም ተስዋይ ካብ ንግሁ ዶኩመንታሪ ብዛዕቡ ካብ መጀመርያ ክግበር ዝተራየ UCI ድማ ኣብ ልዕሊ ኤርትራውያን ዘለዎ ክብሪ ረይዎ ካበይ ይብገስ ቢንያም ካብ ድሕሪ እቲ ዝብገስ ቦታ ኣይነበሮም ፖዚሽን ኣይነበሮን እቶም ስፕሪንት ዝገብሩ ብዙሕ ቦታ ሒዞም ነይሮም ካብ ድሕሪት ንነዊሕ ስፕሪንት ገይሩ ከመይ ገይሩ ከም ዝቐደሞም ነዚያ ድማ ብብዙሕ እዮም ዘድንቕዋ ንመለስ ሕጃብቲ ሪያክሽን ናይቲ ሴሌብሬሽን ሓፍቲ ዝፀሓፈ ብስሙ ኣብ ዓዲ እንግሊዝ ሓደ መዓልቲ ቅድድም ብሽክለታ ዝሰርዐ ፀላዊ ሰብ እዩ ቦልቲንግ ንቢንያም ግርማይ ኣብ ዝሓለፈ ገለ ዓመታት ጀሚሩ ኣድናቆቱ ካብ ዝገልፁ ሓደ ጋዜጠኛ እዩ ብተመሳሳሊ ካልእ ፍሉጥ ኮሜንታተር ቱር ዲ ፍራንስ ጂሮ ዲ ኢታልያን ወርልድ ቻምፒዮንሺፕ ዝኾነ አንቶኒዮ ማክሮሰን ኣብ ኤርትራ ንሪኦ ዘለና ተሪኦ ክትኣምኖ ዘፀግም እዩ ክብል ንህዝቢ ኤርትራ ነቲ ኣብ ዓለም ንዘኽበሮ ኣትሌቱ ዝሃቦ ምላሽ ኣድናቆቱ ገሊፁ ሓጎሱ ከም ማዕበል ናብ ፅርግያ ኣስመራ ብምውፃእ ዝፀንበለ ህዝቢ ምስ ረኣዩ ዝዛረቦ ከም ዝጠፎም ገሊኦም እዚ ናይ ቢንያም ፌስቲቫል እዩ ቢንያም ናይ ብሓቂ ጅግና እዩ ክብሉ ኣድናቆቶም ገሊፆም ቢንያም ናይ ጅግና ኣቀባብላ ኣብ ሃገሩ ተገይሩሉ ዝብል ዜና ኣብ ኩሉ ዓለም ብፍላይ ኣብ ቤልጅየም ላቲን ኣሜሪካ ፈረንሳ ብሰፊሕ ይዝረብ ኣሎ ገለ ካብ ተባሃለ ምስ ንዕዘብ ፈረንሳዊት ፓቼ ቲቪ ክትኣምኖ ዘፀግም እዩ እዚ ሃገር ናይ ብሓቂ ናይ ብሽክለታ ዓድያ ክትብል ከላ ልዕሊ 3 ዓመት ናይ ላቲን ኣሜሪካ ወግዓዊ ወኪል ሓበሬታ ዝኾነት ፕሬንታ ላቲና ብወገና ገዚፍ ኣቀባብላ ንቢንያም ግርማይ ንምቕባል ህዝቢ ናብ ጎደናታት ውሒዙ ኢላ ገሊፃቶም ቢንያም ናይ ቀጠልያ ሕልሙ ይነብሮ ኣሎ ክትብል ነቲ ቅድሚ ሰሙን ቢንያም ንፊሊፕሰን ብክንደይ ነጥቢ ከም ዘቐደመ ተፈሊጥኩም ብልጫ ክበኩም እየ ዝበለት መርበብ ሓበሬታ ቱር ዲ ፍራንስ ሞጊሳቶም ሓደ ተቐዳዳማይ ብወገኑ ቢንያም ኣብ ልበይ ፍሉይ ቦታ ኣለዎ ብናቱ ፅልዋየ ከም ናቱ ኪዩብ ዝዓይነታ ብሽክለታ ገዚአ ብምባል ፅልዋ ቢንያም ገሊፁ ከምቲ ሓደ ጋዜጠኛ ኣብ ብሽክለታ ከምዚ ትራይ ኣይፈልጥን እዩ ዝበሎ ካልኦት ኣትሌታት ከምዚ ፅምብል ኣይረኽቡን እዮም ንቅድድም ብሽክለታ ኦሎምፒክ ዝተዓወተ ሬምኮ ኤቨንፖል ዝኾነ ወዲ ተባዕታይ ዘይገበሮ ኣብ ሓደ ግዜ 2 ናይ ክሮኖሜትር ናይ ፅርግያን ሽልማት ወርቂ ምስ ተቐበለ ነዚ ታሪኻዊ ዓወቱ ምስ ደገፍቱ ብከምዚ ፀንቢልዎ ከም ናይ ቢንያም ክረኽቦ ኣይሕሰብን እዩ ክሕሰብ ኣይክእልኒ ናይ ቢንያም እዩ ስፔሻል أري ما حقوس قالوا ما دات قبل يوم زابزي أبزي نبيني أمك ساتف كم يرغب كامو دعم تبو لممثلة على كلني نقول اس بي إرترا سراوت إرترا بريزنت إساس أفوركي يوهانا بزمخنات زي يبين ናይ ቢንያም is another level ንቢንያም ዝተገበረ ኣቀባብላ ብቃላት ገሊጽካ ክትውዶ ወይ ከተብሎ ትኽእል ነገር ኣይኮነን ኣዝዩ ፍሉይ ኣዝዩ መሳጢ ኣዝዩ ዝነኣት ስራሕ ከም ዝነበረ
كساب حجي تحقوس نا فيستيفال تغيرو حزب إيرترا أبزل عليه دستان حقوسن كم زركب يكبروا اللزز بدما كندون حقوس زت أميلن انكو عفتر الكاكن بلون دلي نتكون تهدما ببوانو زلو معبالتات ريبورت قبل لكم كفتني and I hope نزي فيديو زي ريخم نا positivity سلازن صبارق نابقالوت كتم حلالفو نايلومي استيابزي كنودينا لايك قبرو سبورت قبرو كومنت ناتكم قدفو اب تحت دما كل ناتكم ريتو تصحفو نتي تقبرو لازم لكم مدبات دما بلبنا مسجنا بلكو من البات حنتي مزازميت رأخ تقبر حسرنا حزو نبرار ينتصر لو يحبوا عزو عين فناته نسيو خند ترقمو يريتراونت عين فناته نسيو ودا ترقمو يريتراونت إريتراونت ما درحونت إريتراونت حبن جغلنت عين قدد عن معراري نترر كم منعري بعالت أكوي لبو تسبري إريتراونت سعاري زقم زغدي إريتراونت سودي رأخ تقبر حسرنا حزو نبرار ينتصر لو يحبوا عزو عين فناته نسيو خند ترقمو إريتراونت عين فناته نسيو ودا ترقمو إريتراونت إريتراونت ما درحونت إريتراونت حبن جغلنت عين قدد عن معراري نترر كم منعري بعالت أكوي لبو تسبري إريتراونت سعاري